ትፃረፉ ዘለኹም ተጋሩ ደሓን ከረኻኽበልኩም እየ ቀስ ብቐስ። ኖማድስ ሜድያ ኢና መፂና ኣለና። ዚና ብለሰድ መልሲ ክትህብያ፣ እቲ ትማሊ ሂብዎ ዝነበረ ተፈታዊ ቶክ ሾው መልሲ ክህበሉ እየ ኢላ መፂኣ ኣላ ማለት እዩ። ሶ ዌልካም ዚና ሓፍትና። ብጣዕሚ ንከባበር። ውግእ እዩ ዘሎ እዚ ሶሻል ሜድያ፣ ውግእ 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 ጋይስ ውግእ። ተሓላሊና ግን ኣብ ካልእ ክንበፅሕ ንኽእል ኢና። ነገራት ክጠማዘዝ ይኽእል እዩ። ኣብ ክንዲ ንህዝብና ድምፂ ምዃን፣ ኣብ ክንዲ ነናሓድሕድና ንተሓጋገዝ ነዋፅእ ንበሃል፣ ኣብ ካልእ ባእስን ፀርፍን ክኣቱ እዩ። ስምዒት ናይ ሰባት ክትትንክፉ ኢኹም። ኣነ እውን ኣይገድፈኩምን እየ፣ ቢካዝ ዋላ ሓደ ሰብ ገፅ ሰብ ንሰብ ክሕጉስ ኢለ ኣይኮንኩን ኣብዚ መፅአ። ስለ ህዝበይ እየ ዋጋ ከፊለ፣ ብሕጂ እውን ንህዝበይ ኢለ እየ፣ ትግራወይቲ ስለ ዝኾንኩ ጥራይ እዩ። ኦኬ፣ ቢዚ ውዒለ ክፅሕፎ ዝግባኣኒ ነጥብታት ነይሩ። መልእኽተይ ናብ ተፈታዊ ቶክ ሾው እዩ። ክፃረፍ ኣይመፃኹን። ንምንታይ? ብዙሓት ለባማት ተጋሩ ኣለዉ፣ ብዙሓት ጥዑያት ሰባት ኣለዉ፣ ንክልቴና ዝፈልጡና፣ ነዚ ነገር እዚ እውን ዝዕዘቡ ሰባት ስለ ዘለዉ፣ ኣነ ብዝተኻእለ መጠን ሲቪላዊ መንገዲ ወይ ድማ ብስነ ስርዓት ብትሕትና እየ ክምልስ ዝመፅእ ዘለኹ ኣብዚ። ብዙሕ ነገር ሰላማዊ መንገዲ፣ ሲቪላዊ ኣይኮነን ዝበሃል። ኣብ ሰዓት እዚ እውን ብዙሕ ኣርእስቲ ክትንክፍ ኣይደልን እየ። ንምንታይ? ግዚኡ ዘይኮነ ነገራት ስለ ዘሎ ማለት እዩ። ኣብ ዘይግዚኡ ኩልኹም ሸር ግበርዎ እቶም ኣቲኹም ዘለኹም። ኣብ ዘይግዚኡ ኣብ ዘይሰዓቱ ዝኾነ መልእኽቲ ወይ ዝኾነ ኣርእስቲ ኣልዒለ ንሰባት ክትንክፍ ወይ ናይ ሰባት ስምዒት ከብል ስለ ዘይደሊ፣ ናተይ ናይ ውልቀይ ንዓይ ስለ ዝምልከት ዋላ ሓንቲ ተፀሪፈ ደ ተናዒቀ ደ ተቢለ ደ እሱ ንዓይ ዋላ ሓንቲ ሽግር የብሉን። ሕጂ ኮናን መኩቶ ባዳይ፣ መኩቶ ባዳይ ዘሎ ሶሻል ሜድያ። ዝፈትወካ ሰብ ኣሎ፣ ዝፀልአካ ሰብ ኣሎ። ኣነ ከዓ ኣብዚ ሜድያ እየ መፅእ ዘለኹ። ሜድያ ከዓ ናይ ኩሉ ሓላፍ መንገዲ፣ ሕማቕ መዓልቲ ዝወዓለ ፀሪፍካ ሓልፍ፣ ርኢካ ደስ ዘይበል ኩሉ ሰብ ስለ ዘሎ፣ እዚ ናይ ፐርሰናል ውልቀይ ተተንኪፈ ኢለ መፂአ ኣነ ሶሻል ሜድያ ስለ ገዛ ርእሰይ ተሟጊተ ኣይፈልጥን፣ ስለ ገዛ ርእሰይ ተጣቢቐ ኣይፈልጥን እየ። ሕጂ እውን ክጣበቕ ክማጎት ድሌት የብለይን ስለ ናይ ርእሰይ ማለት ናይ ውልቀይ። ብባዕለይ ብውሽጠይ ከመይ ኢለ ሓልፎ ከመይ ኢለ ምክቶ ምስ ገዛ ርእሰይ ክዘራረብ ዝደሊ። ሎሚ ግን ኣብዚ ቀረባታት ግዜ ብዙሕ ፀለመ፣ ብዙሕ ደብዳባት ኣብ ልዕለይ ይካየድ ኣሎ ብዙሓት ሰባት ማለት እዩ። ኣብ ልዕሊ ኩሉ እዩ ተኻይዱ። ኣብ ልዕሊ ኩሉ እዩ ተኻይዱ። ኣጆኺ። ከይተረፈ ዳሕድሑ እዩ። ኣብ ልዕለይ ደብዳብ ይካየድ ኣሎ፣ ኣብ ልዕለይ ዘይሽመይ ፀለመ፣ ብዙሕ ነገር ይግበር ኣሎ። ሶ ነዚ ሓደ መጀመርታ ዓገብ እየ ክብለኩም ዝደሊ። ቀዳማይ ነገር መጀመርታ ስምዑ። ሰብ ቪድዮ ቆሪፁ ስለ ዘምፀልኩም፣ ኣቀናቢሩ ኤዲት ገይሩ ስለ ዘምፀልኩም፣ ስእልኩም ንቕድሚትኩም ርኢኹም በቃ ተባሃለ ኢልካ ምፅራፍ፣ ንኣሕዋትካ ምቁሻሽ፣ እዚ ፅቡቕ ኣይኮነን። ንምንታይ? ተኸባቢርና ተሓላሊና ኢና እዛ ግዜ እዚኣ ክንሓልፋ ንኽእል ከም ተጋሩ። ተደይኮነ እንድሕር ተተናኺፍና ኩላትና ኣብ ቀረባ ስለ ዘለና ዋላ ሓደ ንዋላ ሓደ ዘነሕስየሉ ሰብ የለን። ፀላእትና ይነሕስየሎም፣ ዋላ ነናሓድሕድና ከማን እንድሕር ተደይ ተኸባቢርና ኣነ ከሕልፈሉ ዝኽእል ዓቕሚ የብለይን፣ ካልእ ሰብ ድማ ከምኡ። ስለዚ ከሕልፈልኩም ዝኽእለሉ ዓቕምን ተፃዋርነት የብለይን። መጀመርታ ስምዑኒ፣ ሰሚዕኹም ሽዑ ተዛረቡ። እንድሕር ዘይደለኹም ድማ ክትወፁ ትኽእሉ ኢኹም። ኪዱ ብሓይሊ ምፁ፣ ሰዓቡኒ ዶ ገለ ዝበለኩም ሰብ የለን። ኣብዚኣ ክቃለስ ስለ ዝረኣኹምኒ፣ ንህዝበይ ክቃለስ፣ ንህዝበይ ዋጋ ክኸፍል ስለ ዝረኣኹምኒ ኢኹም ስዒብኩም እቶም ተጋሩ። ተድሊኩም ሰዓቡኒ፣ ኣይደለኹም ኪዱ። ለሚኑ ዘምፀኩም የለን። ኣብቲ ዘራኽበና የራኽበና፣ ኣብ ሰላማዊ ሰልፊ፣ ኣብቲ ምውፃእ፣ ኣብቲ ነእውየሉ ሓቢርና ነእዊ። ተደይኮነ ከም ግሊ ከም ሜሪ ኣነ ፍተውኒ ኢለኩም ኣይፈልጥን እየ፣ ዋላ ሰዓቡኒ እውን ኢለኩም ኣይፈልጥን። ናታትኩም ዋላ ሓንቲ ንዓይ ዝዓጅበኒ ነገር የለን። ጥራይ ክብለኩም ዝደሊ ግን ንከባበር፣ ኣይንተናኸፍ። እንድሕር ተተናኺፍና ካልእ ሳዕቤናት ክመፅእ ስለ ዝኽእል ማለት እዩ። ጉዳይና ገዲፍና ኣብዚ ሰብ ሕንፍሽፍሽ ኣትይዎ ኣብ ሶሻል ሜድያ ተጋሩ ይባልዑ ኣለዉ፣ ተጋሩ ይበኣሱ ኣለዉ ከም ነብል እዩ ክኸውን። እዚ ከዓ ሜድያ እዩ። ስለዚ ኣፍክን ሓዛ፣ ተናወዳት ዋላ ተማዋልድ ዋላ ገለመላትኩም ኣፍኩም ሒዝኩም ስነ ስርዓት ጌርኩም መጀመርታ ንዓይ ስምዑኒ። ኦኬ፣ ብሰልጠነ ክጅምር እየ። ሰልጠነ ተጋጊኻ፣ ብጣዕሚ ዓቢ ጌጋ ኢኻ ጌርካ ዘለኻ፣ ዓቢ ስሕተት ኢኻ ከዓ ስሒትካ ዘለኻ። ብፍላይ ንዓይ ሓደ ንስኻ ሜድያ ኢኻ ወፂኻ ዘለኻ፣ ሒዝካዮ ትመፅእ ኢንፎርሜሽን ከም ሰብ ትኽክለኛ ፅሩይ ካብ ስምዒት ዝወፀ፣ ካብ ተንኪፎምኒ ተንኪፋትኒ ዝወፀ ብስነ ስርዓት ማለት ጥንኩር ዝኾነ ነገር ክተመሓላልፍ እዩ ዝግበአካ። መጀመርታ ተጋሩ እንታይ ይብሉ ኣለዉ መፂኻ ክተዳምፅ እዩ ዝግበአካ። ኣነ ሕጂ ስለይ ክዛረብ፣ ኩልኹም ሼር ጌርኩም ኣብፅሑለይ፣ ታግ እውን ገይረዮ ኣለኹ። ኣብዚ እውን ኣትዩ ክሰምዕ ይኽእል ዘይክሰምዕ ኣይፈልጥን እየ። ጌርና ኣለና ኣብ ዩቱብ፣ ኣብ ፌስቡክ። ዘርጊሕናልኪ ኣለና ኣዚና። ኣጆኺ በልዮ። ኣነ ንዓኻ ብዙሕ ነገር ስፖርት ገይረካ። ኣብዚ ሕጂ መፂእ ኣነ ኣይጀሃርን እየ፣ ዘጀሃር ከማን የብለይ፣ ቢኮዝ ክጀሃር ኣይደልን እየ። ብዙሕ ነገር እየ ንዓኻ ኣነ ስፖርት ገይረካ ብውሽጢ ውሽጢ፣ ዋላ ናብ ተጋሩ ናትካ ፔጅ ሼር እንዳገበርኩ፣ ዝሓውና ምሳና ገና ክትጅምር ከለና ማለት እዩ፣ ሼር እንዳገበርኩ ብዙሕ ስፖርት ገይረካ። ኣብ ልዕሊኻ ዘለኒ ሪስፔክት፣ ኣነ ንስኻን ሰዓታት ኢና ነዕልል ነርና። ብዙሕ ነገር ከምዚ ደረጃ ክትወርድ ወይ ከምዚ ዓይነት ናይ ቆልዓ ስራሕ ክትሰርሕ ኣይተጸበኹኻን ሰልጠነ። እኳ ደኣ ኣነ እንታይ ተጸብየ፣ ወፂኻ ነቶም ሓሪቖም ዘለዉ ተጋሩ ይቕሬታ ክትብል እየ ተጸብየ ነይረ ኣነ። ኦኬ፣ እምበኣር ኣነ ግብረ መልሲ ዝሃብክዎ ፌስቡክ ናተይ የዕፅዮምሉ ስለ ዝነበሩ፣ ህግደፋውያን ድዮም ደገፍቶም ድዮም ተቃወምቶም ማ ያዕርፍ፣ እዛ ፌስቡከይ እዚኣ ፔጅ እዚኣ የዕፅዮማ ስለ ዝነበሩ ኣብ ቲክታክ ከይደ ኣነ ሓደ ቪድዮ ምስ መፀኒ ብዙሓት ተጋሩ ብውሽጢ ኣብ ደገ መፂኦም ክዛረቡ ይከኣሉን፣ ግን ብውሽጢ ሓሪቖም ሓዚኖም እንታይ ዝግበር ዘሎ ሜሪ ኢሎም ናባይ ምስ ሰደዱኒ ክልተ ኤሮር እየ ረኺበልካ። መጀመርታ ኣብ ፔጅ ናትካ ዓዲምካኒ መፂኤ ብክብረት፣ ድሕሪ ብዙሕ እየ ከማን መፂኤካ። ንምንታይ ኣነ ከምዚ ንፀርፊ ንገለ ገለ ኢለ ክመፅእ ኣይደልን። ሓደ ሓደ ነገራት ክንሰርሕ እየ ሞር ክመፅእ ዝደሊ ናባኻ። ግን ኦኬ ንዕበጃኺ ከምዚ ዶ ኢልካ ኣድሓነት ብዙሕ ነገር ስለ ዝተንከፈትካ ስምዒትካ እውን ተተንኪፍካ ስለ ዝነበርካ ከም ሰብ ከም ሓው ከም ኣብ ጎንና ከም ዘለኻ ስፖርት ክገብረካ ኣለኒ ማለት። ኣነ ሕጂ ኣብኡ ክመፅእ ከለኹ ዋጋ ከፊለ እየ ኣብ ናትካ ፔጅ መፂኤ። ኣነ ነድሓነት ዓመታት ሙሉእ እየ ዝፈልጣ። ሓንቲ መዓልቲ ስለ ናታ ፕራይቬት ህይወት ወይ ስለ ናታ ክፍኣተ ነገር ኣብ ሜድያ መፂኤ ተዛሪበ ይፈልጥን እየ። ምተበቃ የድልየንን እዩ፣ ናተይ ንዓይ ኣይምልከተንን እዩ። ትፀርፈኒ ወፂያ ትዳረብ፣ ሎማዓንቲ ንዓይ ትፀርፍ፣ ፅባሕ ንካልኦት ትፀርፍ። ኣድሓነት ሰብ ስለ ተፀልም ንዓኻ ግን ካብ መጠን ንላዕሊ ተሰሚዕካ ስለ ዝረኣኹ ኦኬ ኢለ ንዓኻ ስፖርት ንምግባር እየ ኣነ ኣብ ናትካ ፔጅ መፅየ። ንማንም ሰብ ስፖርት ንምግባር ኣይኮነን። እንታይ ንዓይ ፐርሰናሊ ዝፀርፈኒ ከላ ኣብዚ መፅየ እኮ ንዓኣ ሓፂበ ከስጥሓ ክእል እየ። ናይ ኣድሓነት 10 ዕፅፊ መልሓስ እዩ ዘለኒ። ዝኽልክለኒ ነገር ስለ ዘለኒ እየ ኣነ ዘይገብር እምበር፣ እዚ ምፅራፍ፣ እዚ ስኡልካ ሰብ ዝገብሮ ልዕል ኣቢልካ ፀለመ፣ ከምዚ ነርካ፣ ኣብዚ ነርካ፣ ኣብዚ ወሪድካስ ቀሊል እዩ። ብጣዕሚ እዩ ቀሊል። ግን ኣነ ክገብሮ ዘየድልየኒ ነገር ፐርሰናል ሰብ ንዓይ ስለ ዝተንከፈኒ ሽመይ ፀዊዑ ወፂኡ ኣብዚ ግዜ ከጥፍእ ኣይደልን እየ። ኣነ ክሰርሕ ዝደሊ ናይ ሓባር ነገር፣ ንሰባት ከድምዕ ዝኽእል ነገር እዩ ኣነ ክሰርሕ ዝደሊ። ንዑ እየ ዋጋ ክኸፍል ዝደሊ እምበር ሰብ ስለ ዝፀረፈኒ ወፂአ ክምልስ ኣይደልን እየ። ንስኻ ግን ንዓይ ብዙሕ ግዜ ለሚንካኒ መፂኻ ስለ ትፈልጥያ እዛ ሰብ እዚኣ ከዓ ኦቨር ትኸይድ ስለ ዘላ ንዓኻትኩም እውን ከም ህዝቢ ስለ ዝተንከፈትኩም ንዓይ ግን ከምዚ ትገብረኒ ኣላ ኢልካ ብጣዕሚ ተሰሚዕካ ጉሂኻ ኢኻ ናባይ መፂኻ። ኣነ ድማ ሕራይ እሺ ኢለ መፅየ ናባኻ፣ ምሳኻ ሰሪሕና። ምሳኻ ሰሪሕና ኣብታ ምሸት እቲኣ ኣነ ብጣዕሚ እየ ተቐይመልካ። ኣብ መሰንጀር ኣቲኻ ረአዮ፣ ዝሰገርካዮ ፅሕፈት ኣሎ ናተይ። ርእይቶ ኣለኒ ሰልጠነ፣ ኣብዚ ምሰልኩኻ ንዑ ሰጊርካ ኣነ ዝሰደልካ ዝነበርኩ ቪድዮታት ዝኾነ መልእኽቲ ሰደልካ ስለ ዝነበርኩ ናብቲ ቪድዮ ኣተኪርካ እንታይ ጌርካ ነቲ ናተይ እንታይ ዝበሃል ኣቢልካ ኣነ ከዓ ኣብኡ ክፀቅጥ ኣይደለኹን ላሽ ኢለዮ ሓሊፈ። 12,000 ህዝቢ ተኣኪቡ እንዳረኣየና ከሎ እቲ ምሳና ዝነበረ መልሓሱ ዘይተገርዘ ስዲ ሰብ ንኩሉ ሕብረተሰብ ጠቕሊሉ ዝፀርፍ ንተጋሩ ክፀርፎም ከሎ ኣብኡ ኣነ ግብረ መልሲ ከም ዝደለኹ ንዓይ ጠጠው ክተብለኒ ፈቲንካ። ኩሉ ህዝቢ ነይሩ እዩ። እንታይ 12,000 ህዝቢ እዩ ዝከታተለና ነይሩ። ሽዑ ኣነ ግደይ በፂሑ ክዛረብ ኖኖ እንታይ ድዩ መሲልኪ ኖኖ ኣዛርቡኒ ኢለ ለሚነኩም። ተጋሩ ፈራሓት እዮም። ተጋሩ መዓንጣ የብሎምን። ኩልኹም ኣብዚ ዘለኹም ንዓይ ስፖርት ትገብሩኒ ናተይ ሓሳብ ትቕበሉ ሰባት ፕሊስ ላይክ ብምግባር ሸር ብምግባር ስፖርት ትግበሩኒ። ቢኮዝ ኣብዚ ግዜ እዚ ንዓይ ንምህራም ንዓይ ንምውዳቕ ተዓጢቖም ስለ ዘለዉ እቶም ናተይ ደገፍቲ ድማ ቃልሰይ ትኣምኑሉ ደገፈይ ትኣምኑ ኩላሃትኩም ክትዕብልልዎም እዩ ዘለኩም። እዚ ስኢሎም እናተፃረፉ ገለ ስኢልኩም ክትርእይዎም ኣይበልኩምን ማለት ከስርሑኒ ስለ ዘይክእሉ ሪፖርት ከዓ ስለ ዝገብሮ ፕሊስ ላይክ እንዳገበርኩም ሸር ጌርኩም ነዚ ፔጅ ስፖርት ግበርዎም። ሕጂ እንታይ ገይሩ ኣነ ሽዑ ሒዘዮ ደሓን ክምልሰለይ ግዲ ደለየ ንኸውን ኢለ ሸለል ኢለ ሓሊፈ። ኣብ ቲክታክ ዝተገብረ ብዙሕ ህዝቢ እንዳተኸታተለካ እሞ ከዓ ንዘኽብሩኻ ሰባት ብጣዕሚ ኣኽቢሮም ሃይ ገይሮም ዝርእዩኻ ሰባት ኣብ ገዝኦም ተጋሩ እንዳተፃረፉ ከለዉ ነቲ ሰብ እቲ እቲካ ዝነበረ ጓል ኣንስተይቲ ነታ ጓል ኣንስተይቲ ይኹን ንመላእ ትግራዋይ ዘይጠቅም ቃላት ክዝረብ ከሎ ሰልጠነ ከም ወዲ ተባዕታይ ከም በዓል ስረ ከም ሓቀኛ ተቃላሳይ እንድሕር ትብል ኮንካ ኖ ኢልካ ጠጠው ክተብሎ ዝግበአካ እንታይ ነይሩ? መልእኽቲ ነይሩ ኣብኡ። ግን ኣይገበርካዮን። ጥራሽ ንስኻ ነታ ዋና ገዛ ስምዒት ክትቋፀፀር ልክዕ ከምቲ ንዓይ ኣብ ገዛኻ ተጋሩ ሲ ፈራሓት እዮም፣ ተጋሩ ፈራሓት እዮም ኢሉ ምስ ተፃረፈ ጆን ብላሽ ኣነ መልሲ ክህብ ደልየ ፈራሓት ኣይኮኑ፣ ፈሪሖም ዘይኮኑ ዲፕሎማሳዊ ቃልሲ ወይ ድማኒ ብሰላማዊ ጆን ብላክ እዩ። መንገዲ ጆን ብላሽ ኣይኮነን፣ ጆን ብላክ። ዝደልዩ ደኣ እምበር ቅድመ ኪለ። ፍርሒ ኣይኮነን። ነዛ ቃል እዚኣ ከውፅኣ ኣብ ገዛኻ ኣብ ቅድሚ 10,000 ሰብ ተቃሊሰ የውፅእያ። ከልኪልካኒ ኢኻ። እዚኣ ኣነ ገዲፈያ እየ ነይረ፣ ብዙሕ እውን ኣይዓጀበንን ነይሩ። ኣብዛ ናይ መጨረሻ ዝመፀት ግን ንምንታይ እዩ ዝወዲ ተጋሩ እንዳተፀረፉ ከለዉ ኩሉ ግዜ ስቕ ዝብል ኢለ ግብረ መልሲ ሂበላ። እዛ መልእኽቲ እዚኣ ኣብ ሜድያ ወፅእ፣ ኣብዚ ወፅእ ግብረ መልሲ ክህብ ስለ ዘይከኣልኩ ቲክታክ ጥራይ ከእትወኒ ስለ ዝኽእል ዝነበረ ኣብ ቲክታክ ኣትየ መልሲ ሂበ ማለት እዩ። ንምንታይ ኣብኡ ኮይኑ ንስኻትኩም ተጋሩ ምንም ኣይገበርኩምን፣ ልዕሌኹም ልዕሊ ተጋሩ ኢና ንሕና ሰሪሕና፣ ብፍላይ ሰልጠነ ልዕሊ ማንም ትግራዋይ ሰሪሑ ክበሃል ከሎ ተጋጊኻ። ሶሪ፣ ኣነ ክንዲ ትግራዋይ ክሰርሕ ኣይክእልኒ። ተጋሩሲ ከምዚ ኢልካስ ብሓፂሩስ ናይ ወረጃ ወረጃ ስራሕ ክትሰርሕ ዝግበአካ ዝነበርካ ኣብኡ ፀጥ ኢልካ ሰሚዕካ በል እንዳበሎም እቲ ሰብ ምስ ኣፅቀጥካ ኣነ ወፂአ ከም ሓንቲ ትግራወይቲ ግብረ መልሲ ሂበ። ቢኮዝ እዚ ካልኣይ ኤሮር እየ ረኺበልካ። እቲ ሳልሳይ ናይ ባሕሪ ገለ ዝበልካዮ ዝፈከርካዮ ኣነ ሓሊፈዮ ቢኮዝ ኣይ ዶንት ኬር ንዓይ። እቲ እቶም ሰባት ዘልዐልዎ ግዜ ኮነ ጉዳይ ባሕሪ እቲ ንዓይ ስለ ዘየገደሰኒ ኣብኡ ነዲርካ ዝተሳእኻ ግብረ መልሲ ክትህብ ከለኻ ኦኬ፣ ዝወዲ እንታይ እዩ ፀገሙ? ካብ እንታይ ዝበሃል እኮ ካብ ባሕሪ ወዲ ባሕሪ እኮ ህይወት ይበልፅ። ህይወት እውን ከፊሎምሉ እዮም ቅድሚ ሕጂ ስድራና ነቲ መሬት እቲ ዋላ ነቲ ህዝቢ እቲ ዋላ ነቲ ባሕሪ እቲስ ዋጋ ከፊሎም እዮም ካብ ኢድ ፀላኢ ከውፅዋ ከለዉ ኤርትራ። እና ኣርሒቕካ ዘይምሕሳብካ ኣብኡ ብዙሕ ሰብ ተዓዚብካ፣ ብዙሕ ሰብ እውን ኣንሳሒቡ እዩ ካባኻ እታ ዝገበርካያ። ብድሕሪኡ ድማ ኩሉ ሰብ ትግራዋይ ረሳዒ ኮይኑ ረሲዑ ከዓ ቀፂልና ቀሪምናካ ማለት እዩ። እዛ ናይ መጨረሻ ቪድዮ ግን ንዓይ it was too much over ከዓ ነይሩ ንዓይ ማለት እዩ። ንምንታይ ተኢልካ ኣነ እንተዝኸውን ነይረ ቦታኻ ካልእ ትረፍ ንትሕትና ንፈሪሓ እግዚኣብሔር ኢለ ንዝገብሮ ዘለኹ ነገር ብዙሕ ናእዳ ብዙሕ ክብሪ ሰብ ክበኒ ከሎ ኣብ ቅድሚ ፈጣሪ ትሕት ክብል እዩ ዝግባኣኒ ነይሩ። ኖ ዋ ኣቱም ሰባት ከምኡ ኣይትግበሩ። እቶም ድሰዱ ዘለዉ ንህዝቢ ትግራይ ሓዚኖም እዮም። ተኣነ እስኻ ኣይኮንካን እቲ ገንዘብ ትሰዶ ተውፅኦ ሰልጠነ። ተረዲኻኒ ኣለኻ ሰልጠነ? እስኻስ ኣይኮንካን እቲ ገንዘብሲ ብዙሓት ዝደንኮሱ እዮም። ኣነ ህግደፍ ከይተረፈ ሓደ ግዜ ደንጊፅና ኣውፂና ዝበሉ ህግደፍ ኣነ በእዝነይ ሰሚዐ ኣለኹ። ቻይናውያን እውን ኣውፅእ ኾኑ እዮም፣ ኣሜሪካውያን ኣውፅእ ኾኑ እዮም፣ ካልኦት ሃገር እውን ኣውፅእ ኾኑ እዮም። ትግራይ ወሪድዎ ዘሎ ኣብ ህዝቢ ትግራይ ወሪዱ ዘሎ ነገር እኮ ከቢድ እዩ፣ ቀሊል ነገር ኣይኮነን። ብቀሊል ክረአ ዝከኣል ነገር ከዓ ኣይኮነን። ስለዚ ሰብ ደንጊፁ ተደናጊፁ ሰብ ክሕግዞ ክእል እዩ ንህዝቢ ትግራይ። ንስኻ እውን ደንጊፅካ ብዓቕምኻ ካብ ጅባኻ ኣውፂኻ ካብ ኣፍ ደቅኻ ድዩ ካብቲ ንስኻ ዝሓሰብካዮ ዕላማታትካ ከማን ኮሊፍካ ኣውፂኻ ሂብካ ትከውን ትኽእል ኢኻ። ንምንታይ? እቲ ህዝቢ ትግራይ ኣብ ሽግር ስለ ዘሎ ሰልጠነ። እዚ ተረዲእካ እቶም ምሳኻ ኮይኖም ዘዋፅኡ ዘለዉ ኤርትራውያን ደቂ ኮለገዛይ ድዮም ሓማሴን ድዩ ሰራየ ብዘየግድስ ኤርትራዊ መፂ ምሳኻ ዘዋፅእ ዘሎ ድማኒ ደንጊፁ ንህዝቢ ትግራይ ሓልዩ ንምንታይ እዚ ወሪድዎ ኢሉ ናይቲ ስርዓት ኣካይዳ ብናይ ኤርትራ ዘሎ ወገን ኣካይዳ ኩሉ ስለ ዝፈልጡ ሓደ ሓደ ለባማት እዮም መፂኦም ዝሕግዙ ዘለዉ። ንዖም ከዓ መንግስቲ መስጊንዎም። ኣነ ባዕለይ 1100 ግዜ ኣብዚ መፅየ መስጊነ፣ ንዓኻ መስጊነካ፣ ብውሽጢ ብዙሕ ንዓኻ ስፖርት ንክትግበር ብዙሕ ነገር ጎስጒስና ኢና። ሓንሳ እሞኒ ኣብዚ ዘለዉ ስድታት ደቃሉ ብሎክ ክገብሮም፣ ቢኮዝ ኣነ ግዜ የብለይን ኣብዚ ንእልፊ ስድታት ከሰናዲ። ሓንሳ ብሎክ እንዳገበርኩ ክኸይድ እየ፣ ቢኮዝ ኣድሚን ስለ ዘይብለይ ክቆፃፀር ኣይክእልን እየ ኩሉ። ኦኬ፣ ስለዚ እምበኣር ከምዚ ምስ ተገብረ ግብረ መልሲ ሂብና። ሓደ ቀዳማይ ነገር ሰልጠነ ይኹን ሰዓብትኻ ኩሉ ትግራዋይ ኣብዚ ኣነ ድሕሪ ሕጂ ከምዚ መፅየ ብሳት ክዛረብ ኣነ ድሌት የብለይን። ህይወተይ ናብራይ ተመዛቢሉ ንዓደይ ትግራወይቲ ስለ ዝኾንኩ ቅድሚ ሕጂ ትግራይ ከይተተንከፈት ከላ ኣነ ተደልየ ሆላንዳዊት ኢለ ነብር፣ ተደልየ ኤርትራዊት ኢለ ነብር፣ ምንም ነገር ዝኾንኩ ኣይነበረንን። ተመስገን ፈጣሪ። ዓደይን ህዝበይን ቤት ኣቦይን ኣደይን ምስ ተተንከፈ ግን ንህዝበይ ኢለ ወፂአ ኣነ ዝኸፍሎ ዋጋ ኣነ እየ ዝፈልጦ። ሕጂ ድማ ተወሳኺ ዋጋ ክኸፍል ኣይደልን እየ። ብእልፊ ሳክ ዝጠቕሙን ዘይጠቕሙን ንትግራይ ምንም ነገር ዘይገብሩ ዋላ ተጋሩ ኩን ናይ ሓደ ሰብ ቲፎዞ ኮይኖም ተራሲኖም መፂኦም ዝጠርፉ ተጋሩ እልፊ ስድታት ኣነ ግዜ ከሕልፍ ኣይደልን እየ። ኤርትራዊ ይኹን ትግራዋይ ይኹን። ናይ መጨረሻ ግን ልቢ ኢልኩም ስምዑኒ ኩላትኩም ዝብለኩም ዘለኹ። ኣነን ሰልጠነን ኣብ ሜድያ ኢና ዘለና። ኣብ ሜድያ ዘሎ ሰብ ከዓ ነቐፌታ ክመፆ፣ ቅሬታ ክመፆ፣ ማዕዳ ክመፆ፣ ንኩሉ ነገር ድሉው ክኸውን እዩ ዝግብኦ። ሰልጠነ ኣነ ክነቕፈካ ከለኹ መፂኻ እወ ሜሪ እዚ ዝገበርክዮ ብውሽጢ ከማን መፂኻ ሜሪ እዛ ቪድዮ እዚኣ መፂኣ ዘላ ንብዙሕ ትግራዋይ ኣሕሪቓ ነይራ። ብፍላይ ኣብቲ ናይ ቲክታክ ቦታታት ብዙሓት ተጋሩ እዮም ስለታ ቪድዮ እቲኦም ነዊሖም ተዛሪቦም። እታ ቪድዮ ሰሙን ገይራ ኣላ። ሰሙን ሙሉእ ዝተዛረበላ ሰብ ኣሎ። ስለዚ መፂኻ ይቕሬታ ክትብል ይግበአካ ነይሩ። እወ ሓቅኹም ኢኹም ኣሕዋተይ። ከምዚ ኢሉ ክዝንጥለኩም ክፃረፍ ከሎ እሞ ከዓ ብናተይ ወገን መፂኡ ኣነ ከም ሓደ ኤርትራዊ ወይ ኣነ ተዝኸውን ኣብ ቦታኻ ከምዚ ዓይነት ነገር ገይረ ነቲ ዝዛረብ ዝነበረ ሰብ ሓደ ልዕሊ ዓቕመይ ወደሳ ናእዳን እዚ ትዕቢት እዩ፣ ሃየንታ ኣለዎ። ፈጣሪ ዘይፈትዎ ነገር ኢኹም ጌርኩም ኣብኡ። ንምንታይ ንቻሪቲ ኢልኩም ትገብርዎ ወይ ድማ ንሓገዝ ንሰብ ኢልኩም ትገብርዎ ካብ እግዚኣብሔር ኢኹም ትረኽብዎ። ካልኣይ ከኣ ፈጣሪ ይመስገን ኢሉ ህዝቢ ትግራይ ኣመስጊኑኩም፣ ገለ ብኣላህ ኣመስጊኑኩም፣ ገለ ብፈጣሪ ኣመስጊኑኩም፣ ማዕከናት ዜና ኣመስጊናትኩም እያ። ስለዚ ከምኡ ክበሃል ከሎ ልዕሊ ዓቕምኹም ናእዳ፣ ልዕሊ ዓቕምኹም ሞጎስ፣ ልዕሊ ዓቕምኹም ሞሳ ክትደልዩ ከለኹም ግን ንዓና ንተጋሩ ሕጂ ኮሽን ማርክ እዩ ዝኾነና። ኣብ ገዛኻ ከምኡ ተሃሪምና። ቢካዝ ኣነ ነይረ እየ። ሕጂ ልኽበጥበጥ ኣይትበሉ ብዝደለኹም መልሓስኩም ኣብ ነይርና ኢና። ከማኹ ከም ሰልጠነ ዝሰርሐ ትግራዋይ ኣለን ካብ ዝበሃል ኮ ነዊሕ እየ ቆፂሩ። ኦኬ፣ እስኹም ከምኡ ኣሚንኩም ርእስኹም ኣትሒዝኩም ፅግዕተኛ ኮንኩም ክትነብሩ ትኽእሉ ኢኹም። ኣነ ግን ትግራዋይሲ ዝሰርሖ ስራሕሲ ማንም ሰብ ክትክኦ ከም ዘይክእል እየ ዝኣምን። ብፍላይ ድማ ዲያስፖራ ትግራይ ዝሰርሖ ስራሕ ሰልጠነ ይኹን 10 ሰልጠነ እውን ተዝራብሑ ነይሮም ክሰርሖ ዝኽእል ማንም የለን። ቢካዝ እዚ ናይ ዋጋን ዕዳጋን ነእትዎ ጉዳይ ስለ ዘይኮነ ኢና ዋጋ ከፊሉ ኩሉ ሰብ ንሜድያ መፅዩ። ስለዚ ሞስ ኣፀፋ ልዕሊ ትግራዋይ ከም ዝገበርካ ኮይንካ ክትነኣድ ከለኻ ኣነ ነቐፌታ ከቕርብ ከለኹ ሓቀይ እየ ነይረ። ስለምንታይ ደኣ ንዓይ ኣታክ ጌርካኒ? ስለምንታይ ደኣ ካልኦት ንዓይ ኣታክ ትገብሩኒ ኣለኹም? ዝሃብክዎ ግብረ መልሲ ትኽክለኛ ግብረ መልሲ እየ ኣነ ሂበ። እዚ ትገብሮ ዘለኻ ወይ እዚ ትህቦ ዘለኻ ናእዳ፣ ንዓኻ ዝመጽእ ዘሎ ናእዳ ልዕሊ ትግራዋይ ኢኻ ሰሪሕካ ተባሂልካ ጅግና ጅግና ክትበሃል ከለኻ ቅኑዕ ኣይኮነን። እዚ ትዕቢት እዩ። ንትግራዋይ ርእሰ ንምትሓዝ ዝግበር ዘሎ ነገር እዩ። ትግራዋይ ከዓ ሰሪሑ እዩ፣ ደኺሙ እዩ፣ የእዊ እዩ፣ በኺ እዩ። ስለዚ እንታይ ግበሩ ትብሉና ኣለኹም ንዓኹም ኢልና ብዙሓት ተጋሩ ግብረ መልሲ ክንህብ ከለና ኣብ ቲክታክ መጺኻ ነዛ ነገር ሽዓ ኢኻ ክተስተኻኽላ ዝግበአካ ሰልጠነ። ብዝኾነ እዚ ገበርካዮን ከም ኣብ ሜድያ ዘለኻ ሰብ ግን ክትገብሮ ይግበአካ ነይሩ። ንብዙሕ ሰብ ከም ዘናደደ ትፈልጥ ኢኻ። ኣነ ንዓኣ እየ ግብረ መልሲ ሂበ። ድሕሪ እቲ ክንዮ እቲ ቪድዮ እቲ ግን ካልኦት ተጋሩ ከማይ ዋላ ብዙሓት ተጋሩ እውን ጥንቃቐ ክንገብር ኣለና በካይዳና ኢልና ድማ ጎስጓስ ኣካይድና። እቲ ክንገብሮ ዘለና ጥንቃቐ ድማ ብዙሕ ክፍቲ ቦታ ዘይምሃብ፣ ጽባሕ ንግሆ ንዓና ክጎድአና ይኽእል እዩ። ብዙሕ ክፍቲ ቦታ ስለ ዝሃብና ኢና ቅድሚ ሕጂ እውን ተጎዲእና። ስለዚ ሕጂ ናባና ክመጽእ ዝደሊ ይምጻእ፣ ክመጽእ ይኽእል እዩ፣ ዝኽልክሎ ሰብ የለን። ክሕግዝ እየ ዝበለ ኣነ ካብ ኣፈይ ኤርትራውያን ኣይትሓግዙ ኢለ ኣይፈልጥን እየ። እንድያም ሓግዙ፣ ወስኹ፣ ቀጽሉ እየ ክብል ዝደሊ እምበር ንምንታይ ንዝሓገዘ ሰብሲ ሓግዝ ኣይትሓግዝ ክብል ኣነ መን እየ ኣነ ከምኡ ኢለ ንሰባት ክኽልክል? እዚ ጎስጓስ እዚ ኣነ ኣየካየድኩን። ምናልባት ገለ ውልቀ ሰባት ነዚ ሓሳብ እዚ ዝበሉ እንድሕር ኮይኖም ነቶም ውልቀ ሰባት ከይድካ እዮም ክንቀፉ ነይርዎም። ንምንታይ ከምዚ ኢልኩም? ተጋጊኹም ኣለኹም። ንምንታይ ንህዝቢ ትግራይ ሓገዝ ከይኣቱ ትኽልክሉ ኣለኹም? ወዲ ከሎ ግዛ የውፃዮ፣ ህግደፍ የውፃዮ፣ ቻይናዊ የወፃ፣ ዓለም ሙሉእ እኮ ተዋፅእ ኣላ ንትግራይ ብዓቕሞም። ቻሪቲ ዝሕግዙ ኣለዉ፣ ናይ ሓገዛት እንታይ ዝበሃል ይሕግዙዋ ምሽ ኣለዉ ንትግራይ። ስለዚ ማንም ሰብ ክሕግዝ ይኽእል። ትግራይ ኣብ ሽግር ወዲቓ ስለ ዘላ ኣብዚ ሰዓት እዚ ኣነ ከም ሜሪ ንትግራይ ኣይትሓግዝ ዝብል ቃል ጥራሽ ካብ ኣፈይ ስጋዕ ዘይወፀ ንምንታይ ኢኹም ተጎጃጅልኩም ንዓይ ንምህራም ተሲእኹም? ቪድዮ ኣነ ዝተዛረብኮ ቪድዮ፣ እቲ ቪድዮ ሕጂ ከስምዐኩም ግዜ ከይሓፅረኒ፣ ናብቲ ሓሳበይ ክኣቱ ቢኮዝ እዚ ነገር ኣነ ኮለል ክብለሉ ስለ ዘይደሊ። 2018 ዕርቂ ምስ ኮነ ከም ኩሉ ትግራዋይ፣ ከም ኩሉ ኤርትራዊ፣ ከም ኩሉ ሰላም ዝደሊ ዝነበረ ሰብ ከም ሰበይ እልል እየ ኢለ ኣነ። ኣብይ ኣሕመድ መፂኡ ዕርቅን ሰላምን ምስ ገበረ ከማይሲ ዝተሓጎሰ ኸ ነይሩ ዶ ኢለ እየ ኣነ ዝግምግም። ብንብዓት እየ ኣነ ሓጎሰይ ኣሕሊፈዮ። ንምንታይ? ኣነ ብኤርትራ ተወሊደ ስለ ዝዓበኹ፣ ዶባት ተዓፅዩ፣ ኣብቲ ሃገር ዝነበረ ፅልኢ፣ ባእሲ፣ ቂምታ፣ ቅርሕንቲ፣ ውርደት ኣብ ልዕሊ ተጋሩ ፀለመ። ሕጂ ግን ተዓሪቑ፣ እቲ ህዝቢ ተሓቋቒፉ፣ ሰላም ስለ ዝወረደ ልዕሊ ሰበይ ኣነ ተሓጒሰ። ሶሻል ሜድያ ወፂአ፣ እዛ ሕጂ ዝዛረቡላ ዘለዉ ቪድዮ ማለት እዩ። ኣብይ ኣሕመድ ኣብ ኤርትራ ኣትዩ እሱራት ይፈትሑ ዶ እንታይ ዶ በዶ ኢሉ ዘካየዶ ነገር ካብ መጠን ንላዕሊ እዩ ንዓይ ኣሐጒስኒ። ቢካዝ ኤርትራ ካብ ዩኒቨርሲቲን ቤት ትምህርትን ሲ ማእሰርቲ ዝበዝሓ ሃገር ስለ ዝኾነት፣ ኣነ ከዓ እባ ኤርትራ እቲ መከራ እቲ ግፍዕትስ ሓሊፈዮ ወይ ነይረዮ ወይ ድማ ርእየዮ ወይ ይፈልጦ ስለ ዝኾንኩ፣ ፍትሒ ንኤርትራ ምምፅኡ ልዕሊ ማንም ንሰብ ተሓጒሰ። ኣብ ኤርትራ ተወሊደ ስለ ዝዓበኹ ኣነ ተደልየ ስርዓት ህግደፍ ይደግፎ፣ ተደልየ ተቃዋሚት ነይረ ይኹን፣ ተደልየ ንስውኣት ዘለኣለማዊ ዝኽሪ ብልብና ይበል፣ እንታይ ይምልከተኩም? ሕጂ ዘለኽዎ ድዩ ዝግድሰኩም ዋላ ትማሊ ዝነበርኩዎ የግድሰኩም? ስለዚ ንመን ደኣ ኢኹም ሰብ ንኽትሃርሙ ኢልኩም? ትማሊሲ ከምዚ ኢላ ትውድስ ነይራ። ኩሉ ትግራዋይ እኮ ኢትዮጵያዊ ኢሉ ዝነብር ነይሩ። እዛ ኩላ ትግራዋይ ወፂኣ ሕጂ ኣነ ትግራዋይ እየ፣ ኣነ ከምዚ ወዲ ባት ኢላ እኮ ሕጂ ተሲኣ ዘላ ትግራዋይ፣ ብምሉእ ትግራዋይ ኣይኮነን ዶ ኣነ ትግራይ ዘይፈልጣ፣ ዘይተወለድኩላ፣ ዘይዓበኹላ፣ ሓመዳ ልሒሰ ዘይዓበኹ ዓዲሲ ኣብ ትግራይ ዝነበሩ ህዝቢ ትግራይ ከማን ኣንሕና ኢትዮጵያውያን ኢና ኢሎም ዝነብሩ ነይሮም። ኣነ ከዓ ኤርትራ ተወሊደ ኤርትራዊት ኢለ ተነበርኩ እንታይ ሽግር ኣለዎ? እዚኣ ትማሊ ተቃጢዕናልኪና ኣነ ዚና። ኤርትራ ተወሊደ ትማሊ ተቃጢዕናልኪና ኢትዮጵያዊት ዚና። ትግራወይቲ ብራቮ። ኢለ እየ ዝዛረብ ነይረ። ዝፈልጠኒ ይፈልጠኒ። ከምኡ ቀጽሊ። ብዛዕባ ኤርትራዊት ኮኒ ድርድር ዚና ኣየድልን ሽኮር። እዩ። ቢኮዝ ናፍትን ናፍትን ክብል ኣይደልን ኤርትራዊት እየ። ዘጸበቐልካ ማለት። ስለዚ ንዓይ ዝቐርበኒ ሰብ ዝኾነ ዝፈልጠኒ ዋላ ኣብ ፌስቡክ ንባዕሉ ወፅኤ ተዛሪበ ፈልጥ እየ። መን ኢኸ ኢሎም ዝሓተትኩ ዋላ ኣብ ቪድዮ ላይፍ ኣሎ፣ ዋላ ኣብዚ ንዓይ ዝፈልጡ ንቐደም ዝከታተሉኒ ኤርትራ ተወሊዳ ዝዓበየት ትግራወይቲ ኢትዮጵያዊት ትግራወይቲ እያ። ሶ ኩሉ ትግራዋይ ኢትዮጵያዊ ኢሉ ዝነብር ነይሩ። ኩሉ ትግራዋይ ከዓ ኣብይ ኣሕመድ ምስ መፀ ከዓ ተሓጒሱ ከዓ ዕልል ኢሉ። ኣነ ድማ ኣብይ ኣሕመድ ምስ መፀ ከም ኩሉ ሰብ እስኻ ዋላ ካልኦት ዋላ ኩልኹም ይዓልልኩም እንዲኹም። ኤርትራ ሰላም መፂላ፣ ኢትዮጵያ ሰላም መፂላ፣ ተመስገን፣ ሓደ በቃ ንጉስ መፂና፣ ወረ ካሊእ ኢና ጌርና ሸይምናዮ ነርና። ኣብይ ኣሕመድ ምስ መፀ መን እዩ ዕልል ዘይበለ ንገሩኒ። ውሽጥን ውሻጡን ዝፈልጡ ኣብ ፓርላማ ዝሰርሑ ምናልባት ካልእ ሓደ ክልተ ጥራይ ንሱ መፃፅኡ ዝጠርጠሩ ተደይ ኮይኖም ዝተቃወሙ ስኒ መን እዩ ኣብይ ኣሕመድ ምስ መፀስ ዘይተሓጎሰ? ብፍላይ 2018 ደገታት ምስ ተኸፈተስ ዕልል ዘይበለ ኤርትራዊ ኣብ ደገ ኮይኑ ዕልል ዘይበለ ትግራወይቲ የላን። ስለዚ እቶም ሓደ ክልተ ተጋሩ ንዓይ ንምህራም ናይ ሰልጠነ ወኪል ኮይንኩም ወይ ናይ ካልእ ወኪል ኮይንኩም ንዓይ ንምህራም ትገብርዎ ዘለኹም ንዓኻትኩም ተዋረዱ፣ ሕፈሩ ኢልኩም። እንታይ ፃሕ ንግሆ እቶም ሕጂ ደጊፍኩም ትሃርምዎም ዘለኹም ንዓይ ንሓፍትኹም ናይ ካልኦት ወኪል ኮይንኩም ትሃርሙ ዘለኹም ንሶም ኣብ ገጽኩም ኣሕጡፍ ምስ በሉልኩም ንዓይ ንሜሪ ግን ክትዝክሩን ኢኹም። ልዕሌኹም ኤርትራውያን ንዓይ ልዕለይ ኤርትራውያን ንዓኹም ኣይብጽሑኹምን እዮም። ኣነ ተወሊደ ዝዓበኹሉ መድሓንተይ ዝተቐበረሉ ሃገር እዩ። ክንደይ መሓዙት ነይሮምኒ፣ ክንደይ ቤተሰበይ ኢለ ዝቐርብኩም ዘመድ ኣዝማደይ ኢለ ከማንሲ ዝነበርኩ ሰብ እየ። ስለዚ እቶም ሓደ ክልተ ተጋሩ መጺኦም ሕጂ ንኤርትራዊ ወኪል ትኾኑ ንኤርትራዊ ልዕለይ ንዓኻትኩም ኣይቀርበኩምን እዩ። ኣይትፈልጥዎምን ኢኹም። ሕጂ ብደገ ስለ ዝረኣኹሞም ኢኹም ትለቐመጹ ዘለኹም። ተረዲኹምኒ? ጽባሕ ኣብ ገጽኩም ኣሕጡፍ ምስ በሉልኩም ተመሊሶም ክሃርሙኹም ምስ ጀመሩ ሽዑኡ ንዓና ክዝክሩና ኢኹም ነቶም ተጋሩ ሓቂ ንዛረብ ዘለና ተጋሩ። ነቐፌታ ክትቅበል ዘይምኽኣልካ ሰልጠነ ስራሕ ቆልዓ ትሰርሕ ንሕና ኤርትራውያን ዓኽጡፍ ኣይንብልን ኢና ኢልናልክ ዲና ዚና ሽኮር? ከምኡ ይበልናልክን ንዓኺ ዓኽጡፍ ኣይበልናልክን። እዚ ጌጋታት ኣይንዛረብ ሓሪቕና ሓሪቕና ጌጋታት ኣይንዛረብ። ተስተኻኸላ ክትብል ይግበአካ። ሓደ ሰብኣይ ኢኻ፣ ናይ ሰብኣይ ስራሕ እዩ ክትሰርሕ ዘለካ። ካልኣይ ናይ ሜድያ ሰብ ኢኻ። ኣብ ሜድያ ማህረምቲ ኣሎ፣ ብዙሕ ነገር ኣሎ። እቲ ዝጠቕመካ ነገር ክትዛረበሉ። ናተይ ቪድዮ ክዝርግሕ ቪድዮ ደኣ እሞ ኩሉ ሰብ ዝፈልጦ ስጋብ ሕጂ ፌስቡከይ ዘሎ ቪድዮ እንድዩ። ተሓጒሰ ውዕልል ኢለ ኣብይ ኣሕመድ ምስ መፀ ተዓሪቖም ኢለ ውዓሊለ በኺየ ኣመስጊነ በቃ እልልልል ኢለ ሸብሺበ እና ምን ይጠበስ? እንታይ ኸ ክተምፅእ? እንታይ ኹም ክተምፁ ነዚ ቪድዮ እዚ ዘርጊሕኩሞ ዘለኹም ተጋሩ? ኣለኩም ኣብ ፌስቡክ እንዲያው ከይድኩም ትሙሉእ ቪድዮ ረእይዎ ዚና ብለስድ ኢልኩም ኣቲኹም እንታይ ክተምፅኹም? ንመን ንምድሃል እዩ? እስኻትኩም ባዕልኹም ተጋሩ እኮ ኢትዮጵያውያን ኢና እንዳበልኩም ኢኹም ትነብሩ ነርኩም። ንሕና ከማን ንበልጽ ካባኻትኩም ኣብ ደገ ተወሊድና ከለና ስለ ሃገርና ይቑርቁረና ነይሩ፣ ብትግራውነትና ንሕበን ነርና። ትግራዋይ ኩሉ ኣምሓርኛ እንዳተዛረበ ላህጅኡ ገዲፉ ናይ ኣምሓርኛ ቋንቋ ክዛረብ እንዲኹም እንታይ ዝበሃል ትብሉ ነርኩም። ስለዚ ሕጂ ንዓይ በቃ ንሰልጠኖ ደጊፍኩም ንሓደ ሰብ ደጊፍኩምስ ንዓይ ንሜሪ ክትሃርቡ ኖ ኖ ኣይትኽእሉን ኢኹም። እሱ ኣይትኽእልዎን ኢኹም፣ ኣይትኽእልዎን ኢኹም፣ ኣይኮነልኩምን እዩ። ሳልሰይቲ ክዛረበላ ዝደለኹ ድማ ሰልጠነ ዓብዪ ጌጋ ዝገበርካዮ ንዓይ ካብ ዓፋር ወሊዳ ኢልካ። ቀዳማይ ነገር ህዝቢ ዓፋር ንዓኻ ክዕዘቡኻ እዮም። ኣነ ካብ ዓፋር ኣይወለድኩን። ካብ ዓፋር ተዝወልድ ንዓይ ምንም ኣይኮነ፣ ሽግር የብሉን፣ ተመስገን። ዋላ ሓንቲ እግዚኣብሔር ንኩሉ ሰብ ፈጢርዎ እዩ፣ ኩሉ ሰብ ማዕረ እዩ። ኣነ ዓፋር ይፈልጦም፣ ሳሆ ይፈልጦም፣ ካልኦት ይፈልጦም፣ ኣነ ምንም ሽግር የብለይ። ሕጂ ካብ ዓፋር ወሊድካ ኢልካ ክትዛረብ ከለኻ ሚስ ኢንፎርሜሽን ናብ ህዝቢ ክተቕርብ ከለኻ እሞ እቲ ቅድሚ ሕጂ ትገብሮ ዝነበርካ እውን ሚስ ኢንፎርምድ እዩ ማለት እዩ። ነዞም ሰባት ዓበይቲ ድዮም ንኣሽቱ ድዮም መፂኻ ተፀልሞም፣ ሰሪቖም ዶ ጓል ዓሚፆም ዶ ገንዘብ ኣታሊሎም ትብሎም ዘለኻ፣ በዚ ኣጋጣሚ ህዝቢ ክጥንቀቐልካ እዩ ዘሎ። ቢኮዝ ኣነ ካብ ዓፋር ኣይወለድኩን። ህዝቢ ዓፋር ተተሓቲቶም እዚኣ ቆልዓ እዚኣ ካባና ኣይወለደትን፣ ምናልባት ኣብ ባፅዕ ዝፈልጡ ዝነበሩ እዚኣ ንሳ እያ ንፈልጣ ኢና፣ እዚኣ ጎረቤትና ግን ካባና ኣይወለደትን እዮም ክብሉኻ ዓፋር። እቶም ዝፈልጡኒ ንዓይ ማለት እዩ። ሽግር መፅዩ፣ ሽግር መፅዩ። ምስ ኖማድስ ሜድያ ኢኹም ዘለኹም። ቅድሚ ሕጂ ዘቕረብካዮም ሰባት እውን ሚስ ኢንፎርሜሽን ተምፅእ ኣለኻ ማለት እዩ። እዞም ሰሪቖምኒ ዶ ዘሚቶምኒ ዶ ገለ ኢልካ ተቕርቦም ዘለኻ ሰባት ጥንቃቐ ክግበር ይግባእ እዩ። ኣብዚ ዓብዪ ጌጋ ኢኻ ተጋጊኻ ሰልጠነ። እዛ ሓሳብ እዚኣ ኮሬክት ግበራ። እንተኾነ ኣነ ካብ ዝወለድኩ ይውለድ ንዓኻ ዝምልከት ኣይኮነን ነይሩ። ካብ ዓፋር ይውለድ፣ ካብ እንግሊዝ ይውለድ፣ ካብ ጥልያን ይውለድ፣ ዋላ ሓንቲ ካብ ዝወለድኩ ይውለድ። ንስኻ ካብ ደስ በለካ ወሊድካ ኣለኻ፣ ኣነ ካብ ደስ ዘለኒ ክወልድ ይኽእል እየ። ናይ ምውላድና ጸገም ዘለዎ ኣይኮነን። ብልክዕ ንሰማማዕ። ተሰዲድና ደቅና ገዲፍና ናይ ናብራ ስደት ኮይኑ ከዓ ኣርሒቕና ከዓ መፂና ኣለና። እዚ ከዓ ማንም ኤርትራዊ ማንም ትግራዋይ ዝነብሮ ናብራ እዩ ማለት ሓድሽ ነገር ኣይኮነን። ወሊደን ደቀን ኣብ ርሑቕ ሃገር ገዲፈን ንስደት መፅየን ጉዳይ ወረቐት ምስላጥ ኣብይወን ደቀን ድሕሪት ገዲፈን ጨቐቕ ኢልና እናሰራሕና ከዓ ደቅና ክነዕቢ ላዕልን ታሕትን ንብል ሰባት ከዓ ኣለና። ስለዚ እዚ ናይ ደቆም ዝገድፉ እዚ ናይ ብሓቂ ንዓይ ጥራይ ዘይኮነ፣ ዋላ ንብዙሓት ኤርትራውያን ደቂ ኣንስትዮ ወይ ድማ ደቂ ተባዕትዮ ኢኻ ተንኪፍካ። ሰብ ብሰንኪ ዝመፅእ ዘሎ ስደት ክንደይ ሓሙሽተ ሽዱሽተ ደቆም ገዲፎም እዮም 5-6 ዓመት ኣብ ስደት ዝነብሩ። ኣብዚ ስደት እዩ ወረቐት ምስላጥ ኣቤካ ወይ ኬስ ክትህብ ከለኻ ኣባላሽኻ ኬስካ ትህብ። ሽዑ ንስኻ ንሕና ኢና ንነብሮ፣ ንስኻ ኣይኮንካን ትነብሮ። ደሓር ወደይ ንዓይ ሻዕብያ ከም ዝቐተሉለይ ኣብ ሶሻል ሜድያ መፅየ ተዛሪበ ነይረ። ለባም ሰብ ተትኸውን ነርካ ብዙሕ ሰብ ስለ ናተይ ወደይ ኣማውታ ስግረ ዶብ ናብ ስድራይ ንኽኸይድ ስግረ ዶብ ሒዞሞ ትሕቲ ዕድመ ቆልዓ ኣብ ቤት ማእሰርቲ ቀጥቂጦም ከም ዝቐተሉለይ ተዛሪበ ነይረ ኣነ ኣብዚ መፅየ። ስለዚ ኣብዚ ዓቢ ጌጋ ኢኻ ጌርካ። ኣነ ካብ ዓፋር ኣይወለድኩን። ነዚ ከምዚ ዓይነት ነገር ተኾነ ኣይምልከተካን እዩ። ሰብ ካብ ዝወለደ ይውለድ። ግን እቲ ሚስኢንፎርምድ ዝኾነ ሓሳብ ከም ናይ ሜድያ ሰብ ከም ወዲ ተባዕታይ ናይ ቆልዓ ስራሕ ደይኮንካ ክትሰርሕ ዘለካ መፂኻ ትኽክለኛ ዝኾነ መልእኽቲ ኢኻ ናብ ህዝቢ ክተመሓላልፍ ዘለካ። እዚኣ ፕሊስ ኣስተኻኽላ ሰልጠነ። ተቐዳመይቲ ዝበልክዋ ነገር እውን ኣስተኻኽላ። ኣብ ሜድያ ኢኻ ዘለኻ ክትንቀፍ ትኽእል ኢኻ። ትግራዋይ ክነቕፈካ ክእል፣ ማንም ሰብ ክነቕፈካ ክእል እዩ መፂኡ ንዓኻ። ኤርትራዊ ክነቕፈካ ክእል። ስለዚ ንነቐፌታ ኩሉ ነገር ድሉው ኮይንካ ከም ዝመፀኻ ገይረ እየ ኣነ ዝቐርፀካ ነይረ ክርእየካ ከለኹ። እንታይ ሜድያ ሒዝካ ኣለኻ? ተጋሩ ተልዕል፣ ህግደፍ ተልዕል፣ ዝተዓመፀ ዶ ዝተሰረቐ ዶ ኢልካ ብዙሕ ዓይነት ኣርእስቲ ትትንክፍ ኣለኻ። ኣብዚ ፈታዊ ኣለካ፣ ፀላኢ ድማ ኣለካ። ኣብ ሜድያ ከም ዘለኻ ድማ ኣነ ትማሊ ምሳኻ ነይረ፣ ሎማዓንቲ ጌጋ ክርእየልካ ከለኹ ክነቕፈካ ክእል እየ። ነቲ ነቐፌታይ እንታይ ኢልካ ምሳይ ኢን ሚን ክትበሃል እዩ ዝግበአካ። እዚ ከዓ ሲቪላዊ ኮይና ብስነ ስርዓት ኢና ዲስካስ ክንገብረሉ ዝግበአና እምበር ወፂኻ በቃ ሓዝዎ ልቐቑ። ሲቪላዊ ዘይኮነ ሰላማዊ ክእርመካ ሕጂ እውን ዚና ሰላማዊ በል። በጋ ነገር እዩ እዚ ማትሲ እዚ ስማርት ኣይኮነን። ንዓይ ኣነ ክሪኦ ከለኹ ከም ሜሪ ቅኑዕ ነገር ኮይኑ ንዓይ ይስምዐኒ። ኦፍ ኮርስ፣ ሓደ ሓደ ሰባት ንገለ ዘጥቅዕዎም ሰባት ወይ ድማ፣ ንገለ ዘፍርሕዎም ሰባት ሽሞም ኣጸሊምና ደኾን ካብ ሜድያ ክንኣሎም ንኽእል፣ ሽሞም ተጸሊምናዮም ደኾን፣ ክፈርሑ ክእሉ ኢልካ ዝግበር ፕሮፓጋንዳ ብራቮ፣ ኣሎ። ረኺብክዮም ግን ኣለኺ። ጌጋ ጌርካ ኣብ ልዕሊ የስ። ትግራይ ዝገበርካዮ ሙሉእ ብሙሉእ ጌጋ እዩ። ከም ትግራወይቲ ኣብ ልዕሊኻ ዝኾነ ይኹን ነቐፌታ ክህልወኒ ከሎ ሰልጠነ ናይ ሜድያ ሰብ ኢኻ፣ ኣብ ሜድያ መፅየ ክነቕፈካ ይኽእል እየ። ልዕሊ ትግራዋይ ምንም ነገር ከም ዘይሰራሕካ ከዓ ኣነ ናይ ውልቀ እየ ዝገብር። ናይ ካልኦት ተጋሩ ተደልዮም ንጉስ በሉኻ፣ ተደልዮም ጫማኻ ሳዕሙኻ ፅግዕተኛታት ሰባት ስለ ዘለዉ ኣነ ሜሪ ፅግዕተኛ ሰብ ኣይኮንኩን። ዳይሬክት ትኽ ንትኽ እየ። ንዝመፀኒ ነገር ከዓ ብፅንዓት ዝምክት ሰብ እየ። ተደልዮም ጫማኻ ልሓሱኻ፣ ተደልዮም ሓንጊሮምኻ ክእሉ ናይ ካልኦት ተጋሩ ይፈልጥን እየ። ኣነ ከም ሜሪ ግን ብትዕዝብተይ ልዕሊ ማንም ትግራዋይ ከም ዘይሰራሕካ እየ ዝፈልጥ። እዚ ናተይ ግብረ መልሲ እዩ ንዓኻ። ካልእ ትግራዋይ ልዕለይ ሰሪሕካ ክብለካ ክእል፣ ምናልባት ዘይሰርሐ ትግራዋይ ክኸውን ይኽእል እዩ። ኣነ ከማን ንባዕለይ ልዕሌኻ ከም ዝሰራሕኩ እየ ዝፈልጥ። እቲ ገንዘብ ምውፃእ ድዩ፣ ምሕጋዝ ድዩ፣ ክንደይ ቆልዑት ኣተሓሒዘ ኣብዚ መፅየ፣ ፈልጣን እየን ኣለዋ ብዙሓት ተጋሩ። ኣደ ኩንኦም ኢለ ንብዙሓት ቆልዑ ዘተሓሓዝኩ ሰብ እየ፣ ብዙሕ ኮኔክሽን ዝገበርኩ ብትግራይ። ሕጂ መስመር ስለ ዝተዓፀወ፣ ኦኬ፣ ክረድኣን ክሕግዛን ኣይክእላን እየን። ስለዚ ልዕሊ ማንም ትግራዋይ ከም ዝሰራሕካ መሲልካ ክትረአ ትፅዕሮ ዘለኻ ሰልጠነ፣ ፕሊዝ፣ ኣብዚ ኣነ ከም ሰብ፣ ማለት ከም ሰብ ክእርመካ፣ ማለት ፃዕ ንጎ ከጣዓሰካ እዩ። ዋላ ኣብ ሜድያታት ናይ ትግራይ ከድካ ትገብሮ በቃ ከምዚ ኮይነ ዶ? ኖ፣ ተሃሪምካ እንድሕር ሰባት ተንኪፎምኻ ትፅውዐና፣ ትእክበና፣ ትዛረብ ምሳና፣ ዲስካስ ትገብር። ኣብ ናትና ሜድያ ከድካ ትግራይ ሜድያ ሃውስ ናይ ተጋሩ ብርሃፅ ተጋሩ ብናይ ተጋሩ ፅንዓት ጠጠው ዝበለት ኣብ ኣየር እያ ትግራይ ሜድያ ሃውስ። ኣብኡ ከድካ ኣብ ኤርትራ ተወሊዶም ዝዓበዩ ተጋሩ ኢንፌሪዮሪቲ ኮምፕሌክስ ኣለዎም። ካልኣይ ልክዕ ከም ኢሳያስ እዮም። ንምንታይ ኢሳያስ ትግራዋይ እዩ። ትግራዋይ ኮይኑ ግን ንህዝቢ ትግራይ የጥፍእ ኣሎ። ንሳቶም ከዓ ልክዕ ከመይ ጌርካ ንዓና ምስ ኢሳያስ፣ እስከ ንዓይ ረእየኒ ሰልጠነ። ከመይ ጌርካ ንዓይ ምስ ኢሳያስ ክተወዳድረኒ ትኽእል? ምናልባት ኣነ ዝኸፈልክዎ ዋጋ ወረ ስለ ሰባት ክተውሪ ስለ ትውዕል ስለ ብዙሕ ነገር በፂሕካ ክኸውን እዩ ኣብ ሆላንድ ዘሕለፍኩ ኣነ ስለ ትግራይ ብምዝራበይ ጥራይ ማለት እዩ። ሶ ከመይ እዩ ዝኸውን ዘሎ? ከመይ ጌርካ ኢኻ ንሕና ኣብ ኤርትራ ንወለድ፣ ሱዳን ንወለድ፣ ኣብ ዲያስፖራ ንወለድ ሲ ትግራይ ምስ ተተንከፈት ግን ካብ ዝበፃና ንምፃእ ወዲ ቲኤ ነይረ ንበል፣ ወዲ ቲኤ ንበል፣ ትግራይ ምስ ተተንከፈት ግን ከም ዕስለ ንህቢ ወፂና ተዛሪብና ኣብዚ። ስለዚስ ስለምንታይ እዩ ኣብ ትግራይ ሜድያ ሃውስ ከድካስ ከምዚ ገይሮምልካ ብተዘዋዋሪ ሳይኮሎጂካሊ ንዓኻ ዝተረደእካ ሰብ ናይ ገዛ ርእስኻ ኢኻ ጥርዓን ተርክብ ተቐርብ ነርካ? እዚ ብጣዕሚ ጉጉይ መንገዲ እዩ ሰልጠነ ሓወይ፣ ብጣዕሚ ኢኻ ተጋጊኻ። ቢኮዝ ናይ ባዕልኻ ፐርሰናል ሽግር ናብ ትግራይ ሜድያ ሃውስ ናተይ ስድራ እዮም ክርእይዎ። ሬስፔክት። ኣሕዋተይ እዮም ስቲል ክርእይዎ። ኩል ኣብ ሓወይ ኤርትራ ተወሊድና ዝዓበና፣ ብፍላይ ካብ ኤርትራ ተወሊዱ ዝዓበየ ሞር ኣክቲቭ ኮይኑ እዛ ሶሻል ሜድያ ዝሰርሕ ዘሎ ሰብ ቲክታክ ይኹን ኣነ እየ ዘለኹ እዚኣ። ኣነ ንስኻ ኢና ንፋለጥ። ምናልባት ካልእ ሰብ ይህሉ ኾን ዘይፈልጦም። ኣነ ብውሽጢ ውሽጢ ኩላቶም ጀጋኑ እዮም፣ ይሰርሑ እዮም። ሶ ኣብዚ ምስ ኢሳያስ ብምውዳዳርካ ናይ ውልቅኻ ፀገም ከም ንህዝቢ ትግራይ ዝሓለኻ ኣምሲልካ ንዓና ንተጋሩ ክትሃርም ምፍታንካ ብጣዕሚ ኢኻ ተጋጊኻ ሰልጠነ፣ ካብ መጠን ንላዕሊ። እዚ ከዓ ብሕጂ እውን ነቐፌታ ክመፀካ እዩ ካብ ተጋሩ። ከማይ ይኹን ኣብ ደገ ተወሊዶም ዝዓበዩ ይኹኑ ብዙሕ ነቐፌታ ክመፅእ ናባኻ። ንምንታይ? ጌጋ ቃላት ስለ ካብ ኣፍካ ዘውፅኻ። ምስ ኢሳያስ ክንወዳደር ኣይንኽእልን ኢና ንሕና። ፐርሰናል ኣነ ከም ሜሪ ምስ ኢሳያስ ክተወዳድረኒ ትኽእልን ኢኻ። እስኻ ኣይትፈልጥን ኢኻ። ንትግራዋይ ንኽንብል እንታይ ዓይነት ዋጋ ከፊልና ኣለና ተጋሩ ኣብ ዲያስፖራ ዘለና። ማንም ትግራዋይ ኣብ ደገ ዝነብር ንህዝቡን ንሃገሩን ኢሉ ክቡር ዋጋ እዩ ዝኸፍል ዘሎ። ሶ በጃኻ ኢለካ ከም ህፃን ቆልዓ ኣይትከሰብ ነቐፌታ ምስ ኣቕረበልካ ሰልጠነ። ነቐፌታ ክመፀካ ናይ ግድነት እዩ። ካብ ማንም ይኹን ማንም ሰብ ንዓኻ ክትንቀፍ ትኽእል ኢኻ፣ ቢኮዝ ኣብ ሜድያ ስለ ዘለኻ። ኣነ ኸዓ ንማንም እስኻ ኣይኮንካን ሰልጠነ፣ ብዙሓት ከማኻ ከማን ተሲኦም ንትግራይ ንኽሕግዙ ከቀላጥፍ ደኣ እምበር ንትግራይ ኣይትሓግዙን ዘይበልኩ፣ ካብ ኣፈይ ዘይወፀ። እንታይ እቲ ዕላማ? ሜሪ ሓቂ ተዛሪባ። ንሓቂ ምዝራብ ዝቕድመኒ ሰብ የለን። ንምንታይ? ኣነ እቲ መፅሓፍ ሓቂ ኣንቢበዮ፣ ሓቂ ተዛሪቡ ኢኻ ዝብል። ኣነ ሓቂ እየ ዝዛረብ። ልዕሊ 80 90 ፐርሰንት ህዝቢ ኤርትራ ንህዝቢ ትግራይ ይፀልኦ እዩ። ፐርሰናሊ ፅልኢ ስለ ዝተዘርአ ኤርትራ፣ ፅልኢ ስለ ዝተዘርአ፣ እቶም 5 ፐርሰንት ድዮም፣ 7 ፐርሰንት ድዮም፣ 10 ፐርሰንት ኣብ ጎኒ ህዝቢ ትግራይ ጠጠው ኢሎም ዝቃለሱ ዘለዉ ኸዓ ብዙሕ ስለኹም ተኸላኺልና፣ ከይትህረሙ በጃኹም ግደፍዎም እንዳበልና ብዙሕ ተባኢስና። ንዕኡ ኸማን ክረዲት ክትህቡና ኣይፈተንኩምን። ሰልጠነ ብፍላይ ሲ ኣነ ሲ ስለኹምስ ብዙሕ ነገር ከም ዝተኻታዕኹስ ክትፈልጥ እዩ ዝግበአካ ነይሩ። ኦሬዲ እውን ትፈልጥ ኢኻ፣ ግን ናይ መጨረሻ ሓንቲ ቃል ክዛረብ እየ። ቴሌፎነይ ትድወል ኣላ። ናይ መጨረሻ ሓደ ቃል ክዛረብ እየ። እታ ሓንቲ ንዓይ ተሕዝነኒ ማለት እዩ። እዚ ቃል እዚ ነቶም ተጋሩ ከይድኩም ናይ ማንም ቲፎዞ ኮይንኩም፣ ናይ ፅግዕተኛ መንፈስ ዝረኣየኩም ዘለኹም፣ ተርእዩ ዘለኹም ተጋሩ ኣሕዋተይ፣ I feel very sorry ንዓኻትኩም። ግዜ ክምህረኩም እዩ፣ ክትገላገሉ ኢኹም። ንሕጂ ቀፅልዎ። ምእንታ ነገራት ከይገፍሕ ኣነ እዚ ኩሉ ነገራት ሓላፍነት ወሲደ ጠጠው ከብሎ እየ። ሎሚ ከማን ግብረ መልሲ መፅየ ዝህብ ዘለኹ ጌጋ ዝኾነ ኢንፎርሜሽን ስለይ ስለ ዝተመሓላለፈ ጥራይ እዩ። ሓደ፣ ኣይተሓግዙ ኢላ ስለ ዝተባሃለ ኣይበልኩን ኣነ ከምኡ፣ ካብ ኣፈይ ከምኡ ይወፀን። ካልኣይ ድማ ተጋሩ ንጠንቀቕ ዝብል ጎስጓስ ኣብ ቲክታክ ጌርና። እወ ጌጋ ኣለዎ ድዩ ሰልጠነ? ወይ እቶም ካልኦት ኣብዚ ዘለኹም ተዕገርግሩ ዘለኹም ሰባት ንጠንቀቕ ምባል ጌጋ ኣለዎ ድዩ? ኤርትራዊ እኮ እቶም 5 6 ፐርሰንት ኣብ ጎንና ዘለዉ ገሊኦም ፈሪሓ እግዚኣብሔር ዘለዎም፣ ገሊኦም ሕማቕ ዝረኣዩ፣ ገሊኦም እቲ ስርዓት ህግደፍ ዝገበሮ ነገር 100 ካብ 100 ስለ ዝኣምንሉ። ንምንታይ? ኣብ ገዛ ርእሶም እውን ስለ ዝተገብረ እቲ ገበን እቲ ኣብ ዓዶም ኣብ ኣሕዋቶም እውን ስለ ዝተገብረ ኣብ ትግራይ እዚ ነገር እዚ ክግበር ይኽእል እዩ ሙሉእ ብሙሉእ ብዘይ ሓደ ጥርጥር እዮም ጠጠው ኢሎም ዘለዉ። እቶም ዝበዝሑ ግን ኖ ሞር ዝብል ፕሮፓጋንዳ ምስ ተለዓለ ቀዳሞት ዝደገፍዎ ኤርትራውያን እዮም። 80 ፐርሰንት ኤርትራዊ ነቲ ኖ ሞር ዝብል ሙቭመንት ልዕሊ ምንም ኣየር ሰማይ ዘብፅሖ። ኣምሓሩ ሰላማዊ ሰልፊ ክወፁ ከለዉ ከምዚ ዓይነት ኤርትራዊ ክንዲ ዝበዝሐ ኤርትራዊ ካብ ስደት ኣሎ ድዩ ስጋዕ ንብል ጨጉሪ ርእሲ ተኣኪቦም ዝወፁ ኤርትራውያን እዮም። እቶም 5 6 ፐርሰንት ዝኾኑ ኤርትራውያን ምሳና ኮይኖም ዘዋፁ ድዮም፣ ዝሕግዙ ድዮም፣ ኣጆኹ ድዮም ዝብሉ፣ ኣጆኻ ድዮም ዝብሉ ከዓ ብዙሕ ሓብሒብናኩም፣ ብዙሕ ኣቀባጢርናልኩም፣ ብዙሕ እሩር ኢልናኩም፣ ካባይ ጀሚርካ ማለት እዩ። ካብኡ ዝሓለፈ እንታይ ክንገብር ትፅበዩና ማለት እዩ? ከም ሰብ ንጠንቀቕ። እዚኦም ፈተውትና እዮም። እቶም 50 ድዮም 10 ድዮም 20 ፐርሰንት ሰባት ፈተውትና እዮም፣ ትሑዛት እዮም፣ ምሳና ኣለዉ። እቲ ዝበዝሕ ፀላኢና እዩ። ሰብ ብምንታይ መፂኦም ከጥቅዑና ስለ ዘይንፈልጥ፣ ተደልዮም ብፍቕሪ ገይሮም ክመፁና ክእሉ እዮም፣ ተደልዮም ብገንዘብ ኣምሲሎም ክመፁና ይኽእሉ እንዳበልና እቲ ዝበልናዮ ከዓ ኮይኑ። እቲ ዘሕዝነኒ ንዓይ ናይ መጨረሻ ቃለይ፣ ትግራይ ኣብ ከምዚ ዓይነት ድኽነት ስለ ዝወረደት ተጋሩ ተዛሪብኩም ገንዘብ ሂብና ኢና እሞ ኣይትዛረቡ ኢልኩም ኣፍና ክትዓፁና ምፍታንኩም ግን እዚ እቲ ናይ መጀመርታ እንቅስቃሴ ናይቲ ኩናት ንህዝቢ ትግራይ ኣብ ደገ ዘሎ ንምብታን እዩ። ኣነ ንዕኡ መስዋእቲ ክኸፍለሉ እየ። እሱ ከዓ ስቕ ብምባል እዩ። ትግራዋይ ባዕሉ ተዓዚቡ ባዕሉ ትግራዋይ ተስአሉ። ኣነ ግን ከሰሓብ እየ፣ ቢኮዝ ኣብ ዘይሰዓቱ ሕጂ ተዛሪበ ዝሰምዐኒ ሰብ ስለ ዘየለ። ገንዘብ ሂብና ኢና እሞ ኣፎምሲ ኣይኽፈቱ ምባል እንታይ እሞ ትግራይ ኣብ ድኽነት ወዲቓ ነይራ እንተዘይትኸውን፣ ትግራይ ኣብ ሽግር ነይራ እንተዘይትኸውን ነይራ፣ ኣነ ብዙሕ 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 ንስሌኻ ከማን ንዓኻ ከማን ከምቲ ንዓይ ትዝንጥለኒ ዘምሰኻ ማራ ምዘንጠልቱካ፣ ቢኮዝ ብዙሕ ዝፈልጠልካ ነገር ስለ ዘለኒ። ግን ኣይዘናጠልን እየ፣ ኣይዝንጠልን እየ። ንምንታይ? እስኻ ባዕልኻ ነቶም ዝድግፉኻ ዘሎ ባዕልኻ እውን ክዝንጥሎም ክትጅምር ስለ ዝኾንካ። ኦልሬዲ ዘይምልከተካ ተጋደልትና ጀጋኑ በዓል እዚኣ መን እያ ትበሃል ኣብ ሜድያኻ ኣምፂኻ ክተዋርደን ካብ ጀመርካ፣ ኣብ ትግራይ ሜድያ ሃውስ ኮይንካ መንበር ኮፍ ኢልካ ንተጋሩ ደቀባት ክትፀርፍ ካብ ከኣልካ፣ ካብዚ ዝኸፍእ ዋላ ሓንቲ ነገር የለን። ኣቲኹም ኢኹም ማእኸል ክትሕምብሱ ኣቲኹም ኢኹም። ትግራዋይ ስጋዕ ዝነቅሕ እስኻትኩም ጡፍ ክትብልሉ ምስ ጀመርኩም፣ ሽዑ ትግራዋይ ንዓኻትኩም ክምልስ ምስ ጀመረ ኣብ ሽዑ የራኽበና። ሽዑ የራኽበና። እቶም ክነንቅሐኩም ኢልና ዝተሳእና ተጋሩ ክትሃርሙና ኢልኩም ምትሳእኹም ከዓ ንግዜ እየ ዝገድፎ ኣነ። ንግዜ ገዲፈዮ ኣለኹ። ንግዜ ሙሉእ ብሙሉእ ማለት እዩ። ኣነ ሕጂ ንሰልጠነ ንዓኻትኩም ንኽብሪ፣ ኢቭን ዶ ለሓስሓስ እንዳበልኩም፣ ኢቭን ዶ ፅግዕተኛነት መንፈስ እንዳረኣኹም፣ ግን ንዕኡ ኣነ ብዚ ሓፂበ መስጣሕክዎ ነይረ። ከምቲ ንሱ ዝገበሮ ካብኡ ንላዕሊ ኣነ ብዙሕ ቃላት እንተዛረብኩ፣ ብዙሓት ሰባት ኣኪበ ብዚ ግን ኣይገብሮን እየ ኣነ። ኣይገብሮን እየ። ኣነ ክቃወም ተኾይነ ብሓቅነትን ትኽክለኛ መንፈስ ደኣ እምበር ክቃለስ፣ ከምዚ በቃ ሰብ ኣኪብካ ከምዚ ጌርካ ንዑ ደውሉ ከምዚ ኣይብልን እየ ኣነ ነግረኩም። ኣይብልን እየ። እቲ ጀሚርናዮ ዘለና ምንቅስቃስ ንትግራዋይ ንምንቃሕ ኢሉ ተጀሚሩ ዘሎ ምንቅስቃስ ኣብ ቲክታክ እውን ትማል ተዛሪበ ነይረ ኣነ። ኣየድልን እዩ ኣብ ሰዓት እዚ። ኣነ ክርከበሉ ዝደሊ ነገራት ክርከብ እየ። ንህዝበይ ስጋዕ መወዳእታ ብትግራይ ዝመፀ ብትዊተር ድዩ ብገንዘብ ድዩ ብሰላማዊ ሰልፊ ድዩ ኣብ ጎኒ ህዝበይ ኣለኹ። እቲ ኣብ ዲያስፖራ ዘሎ ትግራዋይ ኣብ ማእኸልካ ኣትዮም ሓምቢሶም ስጋዕ ተመሊሶም ንስኻ ብዓይንኻ ክትሪኦ ስጋዕ ትጅምር። ኦልሬዲ ጀሚሮም እንድዮም ዘይክሩምትኻ ሑፃ ቆርጥመሉ። ኣብ ደገ ወይ ድማ ኣብ ኤርትራ ተወሊድና ዝዓበና ተጋሩ ምስ ኢሳያስ ክንወዳደር ከለና ንስኻትኩም ሓቅኹም ንዓኹም ስለ ዘይተንከፈኩም ዋላ ሓንቲ ሕጂ ዘይክሩምትኹም ሑፃ ዋላ ሓንቲ እዮም ዝብሉ ዘለዉ እዚኣቶም ገለ ክትብሉ ትኽእሉ ኢኹም። ፀገም የብሉን። ንዓኹም እውን ፐርሰናሊ ክትትንከፉ ኢኹም። ግዜ ክትመፅያ መዓልቲ ግዜ ሓልው ተፀበዩ። እስኹም እውን ብገዛእ እንታይ ዝበሃልኩም ንዓኻትኩም እውን ክትትንከፉ ኢኹም። ስለዚ ኣነ ካብ ዓፋር ኣይወለድኩን። ደቀይ ደርበ ይፈልጥን እየ። ብዛዕባ ፕራይቬት ከማን ብዙሕ ጃህራ ዘድልየኒ ይኮን፣ ቢኮዝ ኮሪዐ ተሓቢነ እንታይ ገብር ዝፈልጥ ሰብ ስለ ዝኾንኩ ብዙሕ ከምዚ እየ ኢለ ኣብዚ መፅአ ሓዝን ልቐቑን ይብልኒ። ከምኡ እውን ገይረ ይፈልጥን እየ ኣብዚ ሜድያ መፅአ ኣነ ስለ ተጃሂረ ይፈልጥን እየ። ጃህራ የድልየኒ ቢኮዝ ዝፈልጦ ስለ ዝኾንኩ ናተይ ሰው ምንጋር ኣየድልየኒ። ንማንም ሰብ ከዓ ኣይምልከቶን እዩ። እቲ ዝምልከቶ እቲ ኣነ ዝገብሮ ዘለኹ እምበር ኣነ ከምዚ እየ ከምዚ ገለ ንዋላ ሓደ ሰብ ኣይምልከቶን እዩ። እንታይ እሞ እንታይ? ስለዚ ንሱ ንግደፎ። ደቂ ዓፋር ግን ሰሚዖም ንዓኻ ፃዕ ንግሆ ከይዕዘቡኻ፣ እቲ ዓፋር ኢለ ዘለኹ ዝበልካያ ሰልጠነ ከም ዓቢ ወዲ፣ ካብዚ ናይ ቆልዓ ስራሕ ወፂኻ ኣነ ተጋጊኤ ንሜሪ ወይ ድማ ዘይነብ ዓፋር ዝበልኩ ተጋጊኤ ኢልካ ኣስተኻኽሎ። ካልኣይ ኣነ ካብ ዓፋር ስለ ዝወለድኩ ይኮንኩን ኣብ እስልምና። እስልምና እምነት ጓል 12 ዓመት ከለኹ ፈትየ ረዲኤ ደስ ኢሉኒ ተቐቢለ ዝተምሃርክዎ እዩ እቲ እስልምና እምነት። ካብ ክርስትያን ስድራ እየ ተወሊደ ኣነ። ኣቦይን ኣደይን ተዋህዶ እዮም። ካብ ተዋህዶ እየ ተወሊደ። ግን ብምርጫይ ጓል 12 ዓመት ከለኹ በቃ ስለ ዝኾነ ኮኔክሽን ስለ ዝነበረኒ ምስ ሙስሊሚን ደስ ኢሉኒ ተቐቢለዮ። ልቢ ገይረ ዓብየ ከዓ መፅሓፍ ቅዱስ ከዓ ገንፂለ ከንብቦ ጀሚረ። ምስ ኣንበብክዎ ልበይ ዝዓርፈለይ ከዓ ስለ ዝረኸብኩ ናብቲ ልበይ ዝዓርፈሉ ነገር ከዓ ዘንቢለ። ሶ እዚታት ነገር ኣስተኻኽሎ ሰልጠነ። እዚ ናተይ ምኽሪ እዩ። ኣይ ኖው ይርዳእኒ ብትዕቢትን ልዕሊ ትግራዋይ ሰሪሕካ ኣለኻ ስለ ዝተባሃልካ ተጋሩ ብዝርእሶም ሰቒሎምኻ ስለ ዘለዉ ኣነ ንዕኡ ኣይምልሰሉን እየ። ፐርሰናል ኣታክ ዝገበረኒ ሰብ ስለ ዝተፀረፍኩ ኢለ ንሱ እውን ኣይምልስን እየ። ቢኮዝ እታ ሕማቕ ዝገብር ሰብ እታ ካብ ኣፉ ዘውፅኣ ሕማቕ ተመሊሳ ንዕኡ ስለ ትምለሶ። እቲ ንተጋሩ ምንቕቓሕ ዝበሃል ዘሎ ግን እቶም ተጋሩ ኣሕዋተይ ተኣኪቦም ዘለዉ ተጋሩ ነቲ ምንቅስቓስ እቲ እንድሕር ኣበርቲዖሞ ምስኦም ክብርትዐ። እንድሕር ሕጂ ደሓን ዘገም ንበል፣ እዚ ምንቅስቓስ እዚ ቁሩብ ግዜ ክንወስደሉ ኢና ገለመለ እንድሕር ተባሂሉ ከዓ ኣነ ከዓ ጠጠው ከብሎ እየ ንዑ ማለት እዩ። እቲ ካልእ ንምንታይ ደይ ፀረፈትኒ ገለ ደይ ትምልሰለይ ገለ ነው ኣይኮንኩን። ኣነ እዚ ነገር እዚ ከሕልፎ እየ። ቢካዝ ይመስለኒ ካብ ንእሽተይ ቆልዓ ምዃን ዓባይ ሰበይቲ ምዃን ንዓይ የዋፀኒ። ምርጫይ እዚ ናተይ ምርጫ እዩ። ስለዚ እዚ ምርጫ እዚ ገይረዮ ኣለኹ። ብዝኾነ ኮይኑ ኣስተኻኽሎ እዚ ነገር እዚ። ነቐፌታ ድሕሪ ሕጂ እውን ክመፀካ እዩ። ብድሕሪ ሕጂ ብዙሕ ነቐፌታታት ክመፀካ እዩ። ካባይ ይኹን ካብ ካልኦት ተጋሩ ይኹን ተኽኢልካ እታ መፅያትካ ዘላ ነቐፌታ እንድሕር ምስ ናትካ ንዓኻ ዘይተሰማምዐት ወይ ድማ እቲ ሰብ ጌጋ ነቐፌታ እንድሕር ሂብካ ወፂኻ ነታ ነቐፌታ ኣስተኻኽላ። እዚ ተነቒፈዮ ዘለኹ ብትግራዋይ ይኹን ብኤርትራዊ ብዘይገድስ ወፂኻ ዝበልኩምኒ ከምዚ ኣነ ሕጂ ዝገብሮ ዘለኹ ማለት እዩ። ኣነ ነቐፌታ ኮንካ ንዓይ ኣቕሪብካ ንዓይ ፀርፊ መዓት ውርደት እዩ። ምስቲ ኣፍ ሽቓቕ ብኣፉ ዝሓርእ ጆን ብላሽ ዝበሃል ኣብዚ ዓዲ ዘሎ ዝተደርበየ ስኢሉ፣ ንፋስ መፂኡ ሒዝዎ ዝኸይድ ስኢሉ ሓደ ሬሳ ማለት እዩ። ሲና ፕለስ ምስናይ ይቕሬታ ንዓኺ ብኸምኡ እንዲና ትማል ሰብ ኣይትዘናጥሊ ዚና። ሸርሙጣ ግበሩሎም። ዚና፣ ዚና። ሰብ ኣይትዘናጥሊ። ለባም ዘረባ ክትዛረቢ ጸኒሕኪ ፋሕ ተብልዮ ኣለኺ። ዝዛረበሎም ዘለውን ከምኡ ሓስቡ። ይቕሬታ፣ ለባም ዘረባ ክትዛረቢ ጸኒሕኪ ፋሕ ተብልዮ ኣለኺ ዚና። ንዓይ ሻርሙጣ ተትብለኒ ዋላ ገለመለ ዋላ ሓንቲ ደይዓጠኒ። ንምንታይ ፋልማይኩም ኣይኮንኩምን ኤርትራውያን ከምዚ ዓይነት ጸርፊ ትጻረፉ። ንገዛእ ሓፍትኹም ትጻረፉ፣ ንገዛእ ኣቦኹም ትጻረፉ፣ ገዛእ ኣዴኹም ትጻረፉ ሕብረተሰብ። ሕጂ ኣነ መፅየስ እዋ ንዓይ ሻርሙጣ ኢለ እውን ሓዙኒ ልቐቑኒ ጲጲ ጳጳፕ ዘብል የብለይን። ቢኮዝ በቃ ኣነ ዝፈልጦ ነገር እዩ፣ ሓድሽ ነገር። ዚና፣ ንስኺ ንባዕልኺ ኣብ ኤርትራ እንዲኺ ዓቢኺ፣ ስለዚ ኤርትራዊት ኢኺ። እንድሕር እቲ ባህሊ ኣለና፣ ንስኺ እቲ ባህሊ ኣለኪ ማለት እዩ። እዚ መፂኻ ምፅራፍ መሊኡ ከም ሎሚ በዝሐን፣ ከም ሎሚ በዝሐን። ስለዚ መፅየ ብዚ ኣነ ብዙሕ እንታይ ዝበሃል በቲ መዳሕንተይ ኣብ ኤርትራ ተቐቢሩ፣ ኣነ ኤርትራ ተወሊደ፣ ኤርትራ ዓብየ ትብሊ፣ በቲ ኣነ ከምቶም ኤርትራውያን ኣይፃረፍን እየ ትብሊ። ኣንቱም ሰባት ፋሕ ብለኩም ኣሎ፣ ኣንቱም ሰባት። ኣተዓራርያ ቢኮዝ እቶም ህዝቢ ዓፋር፣ እቶም ህዝቢ ኣታ መን እዩ ድእክቦም ዘሎ እታ? ተጠንቀቐላ። እንታይ ኣዴኻ ኮንካ ኢኻ ንሕና ካባና ዘይወለደት ንዓና ተላግበልና ኢሎም ፕሮባብሊ እውን ገሊኦም ዘይፈትውኒ ክህልዉ ይኽእሉ እዮም። ዘይንፈትዋ ጓል ካብኣ ወሊድኩም ብለና ገለ ኢሎም መፂኦም ከይሓቑሩኻ እቶም ዓፋር ከለገና ኣስተኻኽላ። ብዝኾነ ወዲኤ ኣለኹ። እዚ መልእኽቲ ኣብልዎ። ቲክታክ ከይደ፣ ቲክታክ ዘይትፈልጡኒ ሰባት ኣብ ቲክታክ ጎስጓስ ክቕፅለሉ ስለ ዝኾንኩ ኣብ ቲክታክ ክንራኸብ ኢና። ሎማዓንቲ ፅቡቕ ሰሪሐለይ ኣሎ፣ ኣይፀላእኽዎን፣ ኣይፀላእኽዎን። ኣታ ብኣፉ ዝሓርእ ኣረጊት ሰብኣይ ጆን ብላሽ፣ እዋ እንታይ ክርስዖ ናይ ባርዳ ሒዘካ ከይደ ስቴካ ጋቢዘካ ጥራሕ ኢድካ መፂኻ ውርደተኛ ሰብኣይ ኮንካ ከማን ዝሰተኻሉ ዝበላዕካሉ ክትከፍል ኣይከኣልካን። ክንውፃእ ረሳሕ ብኣፍካ ትሓርእ ትውዕል ንስኻ ከመይ ከማን ሰብ ገይረ ቆፂረካ ወዲ ኣነስ እንታይ ይበሃል? ዚና፣ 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 ዚና። ትማሊ ከምኡ ክንካትዓልኪ ኢና ውዒልና ክዘላልፉኺ ሰብ ኣይትዘላልፊ። ለባም ዘረባ ክዛረብ ውዒልኪ ብኡ ወዲ እዩ ሓቢብቲ። ኦኬ፣ ሰብ ይደውለለይ፣ ሓደ ሰብ ዕድል ክህበ። ሕራይ ደውሉ ግን ፕሊዝ ፀርፊ ገልምታ ዘይብሉ። ዚና፣ ቲክቶክ ሕሸኪ፣ ቲክቶክ ኪዲ ከይትፃረፊ፣ ቲክቶክ ኪዲ። ፀርፊ ዘይብሉ ቲክቶክ ኪዲ ዚና። ሓሳብ ተለኩም ኣመሓላልፉ። ጆን ድርባይ ደኣ ንወሪድካ ብኣፍካ ትሓርእ ሰብኣይ ደኣ ባርዋ ሒዘካ ከይደ ኣብሊዐካ ጋቢዘካ ብገንዘበይ ረሲት ከማን ኣለኒ። ብገንዘበይ በሊዕካ ሰቲኻ እንታይ እሞ እንታይ ክተምፅእ ደሊኻ ኢኻ ሕጂ እባ? ኣቲኻ እስኪ ትሽም ኢለ እንታይ ኢኻ ሕጂ ሲ ከማኻትኩም ዓይነት ደንቆሮ ርእስኻ ሓርእ ዝመልአ ኣረጊት ሰብኣይ ኣብዚ ቆልዑ ህፃውንቲ ደቂ 16 ዓመት ምሳኻ ወፅየን ገና ሴክስ ኣይጀመርኩን ዝበለትካ ጓል ብቐዳይስ ብጣዕሚ እያ ሓዚናትኒ። ክንዲ ጓለይ እያ ማለት እኳ እዩ። ወፂኻስ ጀሚር ብላዕሊ ክትደሊ ብታሕቲ ክትብላ ከለኻስ ጓል 16 ዓመት እያ። ኣይጀመርኩን ገና ክትብለካ ከላ ኣነ ቆሪፆም ዝሰደድዎ ቪድዮ ሓደ ብዕሉግ ድርባይ ኢኻ ንስኻ ነግረካ ስርዓት ዘይብሉ ዲስፕሊን ዘይብልካ ስእልካ ተደርበኻ ሰብሲ ባር ገለመለ ባር። ጆን እፅሕፈሉ እዩ ልዕሊ 18 ፕላስ 18 ኢሉ ፅሕፈሉ እዩ። ከምዚ ክትድህሉ እንታይ ክትገብር ኣትያ ስድራ ደይቀፅዖ። ናትኪ ግበሪ፣ ናትኪ ግበሪ፣ ናትኪ ግበሪ። ዚና ፅቡቕ ተዛሪብኪ ወዲእኪ ኣለኺ፣ ብኣ ዓፂኽያ ውፂ ሓቢብቲ። ብኣፍካ ትሓርእ ስእልካ ሓደ ጡስጡስ ስኒ ከድካ ስዲ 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 ጓልካ ዕቢ ኺድ። ምስ ኖማድስ ሜዳ ኢኹም ዘለኹም። ከድካ ጓልካ ዕብታ ትምንዝር ዘላ ኣዲስ ኣበባ ጓለይ መንዚራ ከምዚ ኮይና እቶም ጴንጤ ፃወቱላ ኣለዉ። ንጓለይ ከምዚ እዮም ብንድዒ በቃ ብገለ ገይሮም እዮም መስለኒ ጥዒሞማስ በቃ ናብ ኣምሓርኛ ገፅ ኣቢላስ ሓግዝኒ ባ እንታይ ደበደ ከድ ስዲ ረሳሕ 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 ብኣፍካ ትሓርእ ኣረጊት ሰብኣይ ምስ ደቂ 16 ዓመት ቆልዑት ስቕ ስለ ዝብል ኣነ ስለ ደይዛረብ መልሓሰይ ካብ ናትካ እዩ ዝኸፍእ ክነግረካ። ግን ከማኻ ዓይነት ስዲ ሰብ ክኸውን ኣይደልን እየ ኣነ። ረሳሕ ከማኻ ክኸውን ኣይደልን እየ። ብጣዕሚ ሕዝነና ኣሎ ዘን ህፃውንቲ ቆልዑ ከማን መሳኪን ብኣፍኪ ዲኺ ብገለ ስዲ ባዕለገ። ግን ህዝብኻ ባዕሉ ስለ ዝቕበለካ ንስኹም ነናሓድሕድኩም ስለ ትፋለጡ ፀገም የብለይን ኣነ። ነናሓድሕድኩም ከምኡ ስለ ዝኾንኩም ከምኡ እዩ ደስ ዝብለኩም ንዓኻትኩም። በቃ ከምኡታት ከምኡ እዩ ደስ ዝብለኩም። በቃ ዝፃረፍ ባዕለገ ሰብ ንሓፍቱ ደናሹ ጓል ኣንስተይቲ ንስኻሲ ሰብኣይ ኢኻ ኩርዕ ኢልካስ ሓዊ ሓዊ እስከ ዘይትጨኑ ካብ ገንቢ ገንቢ ሓርእ ሓርእ ካብ ትጨኑ ጆን ብላሽ ስኒ ሓዊ ሓዊ ዶ ትጨኑ ከም ሰብኣይስ ምፅእ ኢልካ ገለ ፅቡቕ ነገር ተመዓድካ ተስተምሃርካ እዩ እምበር ንዓይ መፂኻስ ባር ብርቂ ነገር ተረኺቡለይስ ባር ከደ ሓራይ ብኣፉ ዝሓርእ እንታይ ዲኻ ኮንካ ባር ከይደ ተሰትየ ተበሊዐ ንዓኻ እንታይ ዲኻ ብገንዘበይ እኳ እየ ከፊለልካ ኸዓ ኣሎ እኮ እታ ሰበይቲ ከይና ከይደ ኣነ ላይቭ ሪኮርድ ገይረ ከውርዳ እየ ባዕለይ እኳ ኣውፂአ ከምዚ ገይረ ከፊለ ናባይ መፂኣ እኳ ታዕሪፋ ሳንቲም የብን ከይደ ሪኮርድ ገብራ እየ ንጅሮም። ሽዑ ክትዋረድ ኢኻ። ኣብዚ ካብ ገንዘበይ ባዕለይ ኣውፂአ እኮ እየ ከፊለ ከምዚ ገይረ። ተዓሪፋ ሳንቲም ዘይብልካ ድርባይ ጥራሕ ኢልካ ትኸይድ፣ ከም ዝዓበደ ሰብ ካብ ምችኡ ተውፅእ። ብቐዳማይ ጸሪፍካና፣ ኣነ ፐርሰናል ኣብ ደንሃኺ ማለት እዩ። ኣብ ደንሃኺ ማለት እዩ። ዘሄግ ትበሃል ከተማ ኣላ ኣብ ሆላንድ፣ ኣብኡ እዩ ዝኸውን ዘሎ ማለት እዩ፣ እዚ ዘዛርብ ኣብዚ ዘሎ። መጺኻ ገለ ጃምብላሽ ብኣፍካ ትሓርእ፣ ንስኻ ኣይኮንካን ንዓይ ንጓል ብርሃነ ኣበራ ክነግረካ፣ ከማኻ ዓይነት ባዞ ርእሶም 10 ከማን ተመጺኦም ነግ ፈረግ ዘይብል ጅግና እየ ክነግረካ። ኣነ ፊት ንፊት እየ ዝህረም፣ ስለ ቀላል ሰብ ከይመስለካ። ቀላል ጓል ኣንስተይቲ ስለ ዝኾንኩ ቀላል ግን ኣይኮንኩን ክነግረካ። ረሲዐካ ንዒቐካ ሱቕ ስለ ዝበልኩ ኣብቲ ቲክታክ በቃ ወፂኻ እምዚኣ ነይራ ኣመንዝራ ብኣፍካ ክትሓርእ፣ ብኣፍካ ክትሓርእ። ሰብኣይ ኢኻ። ሰብኣይ ዶ ብኣፉ ሓርእ? ኣነሲ ሰብኣይ ዝፈልጥሲ ኩሩዕ ቆፍ ከምዚ ኳዕነን ዝበለ ቃላት ካብ ኣፉ ሕማቕ ዘይውፅ፣ በቃ ሱቕ ኢሉሲ ወረጃ ኣነ ሰብኣይ ዝፈልጥ። በቃ ሱቕ ኢሎም ኮፍ ይብሉ፣ ሰብኡትስ ኮፍ ይብሉ። ዋላ ኣብቲ እዚኦም ሓደ ሓደ ኣለዉ ዝሪኦምሲ ከምዚ ኢሎም ኮፍ ኢሎምሲ፣ ኮፍ ኢሎምሲ ሓሳብ ዲስካስ ዝገብሩ እሞ ክትሪኦም ከለኻስ በቃ ናይ ሰብኣይ ነገር። ዋላ ክንዛረብ ከለና ገለ ከማን እንድሕር ናህር ጌርናስ ሓንሳእ እሞ ሜሬ ገለ ክብሉኻ ከለዉ ሱቕ ኣብሉኻ። እስኻ ሓደ ስዲ ረሳሕ ብኣፍካ ትሓርእ ድርባይ። ኣነ ኣውፂአ ከፊለልካ ወይ ኣብሊዐካ፣ ጥብሲ ብሊዐካ፣ ቢራ ኣስመራ ቢራ ሰቲና። እንታይ እሞ ሕጂ እዚ ረሲዐዮ ዲኺ ናይ ባር ገለ ምን ሓዝን ልቐቑኒ። ከመይ ዓይነት ሬሳታት እዮም እዚኦም? ከመይ ዓይነት ፍንፋናት ድርበያት? እዚስ ሓደ ድርባይ ሰብ እኳ እዩ። ረሲዕኽዮ ዲኹ ናይ ባር? እንታይ ዲኻ ክርስዖ? ገንዘበይ ኣውፂአ እኮ እየ ከፊለልካ። ጆን ብላሽ ብኣፉ ዝሓርእ ስዲ። ኪዱ እዛ ንተጋሩ ክትፀርፍ ተፈራርሕ እንዲ ህዝቢ ኤርትራ እኮ ተፀኒዑ እኮ ህዝቢ ኤርትራ። ከማኻ እንድሕር ኮይኖም ክነግረካ ኣነ ኣኽለኩም። ከማኻ ተኾይኖም ኣነ ኣኽለኩም። ኣብ በረኻ ወፂና ተዓሊመ ኣነ ኣኽለኩም እብለካ ኣለኹ። እስኻ በዓል ንስኹም ተኾይንኩም እቶም ጀጋኑ ትበሃል ዘለኹም። ኣበይ ዝነበረ ትርሙስ ድርባይ ሓወይ? ዘይሉ ገንዘብ ባር ረሲዕካ ዶ ብለኒ ከመይ ገይረ ዝኣረገ ኣንበሳ ሶኻሩ ፃወታሉ ዘለፍለፍ ኣቢላቶ ንጆን ብላክ በቃ። ብዙሕ እኳ እዩ ነይሩ። ሂበያ ኪድ ሓሳዊ። ወይ ወሲባ። ኣነ እንቶም ተጋሩ ኣሕዋት ኣለዉ በዓል ያሩ ኣብዚ ዘለዉ ተጋሩ ኣነ ንሶም ከፊና ድርባይ ሽቓቕ ክትሓጽብ ውዒልካ። ባይዘወይ ሽቓቕ ምሕጻብ ገበን ኣይኮነን፣ ኣይትሓዙለይ ተጋሩ፣ ንዑ ከዋርድ ኢለ እየ። ወይ ከዓ እቶም ኤርትራውያን እውን ኣብ ከምኡ ጽሬት ዝሰርሑ ሪስፔክት ኣለኒ ንዓኻትኩም፣ ኣጆኹም በርትዑ ቀጽልዎ። ግን ሽቓቕ ክትፍሕፍሕ እንዳወዓልካ እንዳበልካ ብሽቓቕ ብኣፍካ ከዓ ትሓርአልና። ሳንቲም ተዓሪፋ ዘይብልካ ካብ ባር ኣቲኻ ምሳይ ባርካ ኣይኮነን ሬስቶራንት እዩ ጡስጡስ። ሰላማዊ ሰልፊ ንዓና ኢለ ለሚነ ሒዘካ ከይደ። ኣብ ሜድያ ርእየካ ትግራይ ትዕወት ትግራይ ትዕወት ትብል ነርካ። ኣብ ኣፍካ ከም ናይ ኣድጊ ከንፈርካ ደርቢኻ፣ ናይ ኣድጊ እንታይ ዝበሃል፣ ናይ ኣድጊ ድሕሪት ኣይመስል እቲ ኣፍካ። ትግራይ ትዕወት ካብ ዝብል ኣብዚ ሜድያ መፂኡ ምሳይ ከይዱ ሰላማዊ ሰልፊ ትግራይ ትዕወት ዘይብል ኢላ ንዓ ተጋሩ ኣሕዋተይ ሒዘዮ ከይደ ቆፂረዮ። እዚ ረሳሕ ብኣፉ ዝሓርእ ስዲ ንዓ ምሳና ኺድ ሰላማዊ ሰልፊ ኣለና ኣብዚ ተዳልዩ ኣሎ እሞኒ ኣብቲ ቃልሲ ስለ ዘለኻ ካብ ሶሻል ሜድያ ክሳይ ስጋዕ ትገብሮ ንዓና ኢለ ሒዘዮ ከይደ። ወፂኡ በቲ ድሕሪት ኮይኑ ስእሉ ስሕብ ነይሩ። ንሕና ሰላማዊ ሰልፍና ወዲእና ኣነ ጠምየ ንዓናይ ክንበልዕ ፈሪሑ ፈሪሑ። እዚ ትሪእዎ ዘለኹም ጃጃዊ ክንዲዚ ኣደ ኸውን ክትሪእዎ ከለኹም ብኣካል ኢልኩሞ ዝኽምበል ሓደ ብኣፉ ድሓርእ ስዲ ሰብኣይ። ሕጅስ ንዓና ኣብዚ ኣሎ ናይ ሓበሻ ቦታ ገለ ኢለስ ጉጎል ገይረ ርእየዮ። ነቲ ቦታ ብዙሕ ኣይፈለጥኩን። በዚ ኣሎ ፈሪሑ ገለ ኣቲ ከመይ ጌርና ኣታ ኣጆኻ ንዓና ወላ ሓንቲ ገብርና ንምንታይ ከይንኸውን ቀትሪ ኢሎ ኣሎ ንዓና ኣጆኻ ገለ ገለ ብሎ። ጥቓ ንሕና ሰላማዊ ሰልፊ ዝገበርናሉ ቦታስ ጥቓ ንጥቓ እየ ክነግረኩም። ሕጂ ከድና ኣብቲ ገዛ ኣቲና። ኣጋጣሚ እታ ዋና ከዓ ንፈልጣ ፀኒሕና ክልቴና ማለት እዩ። ኦኬ ገለ ኢልና ኣምፂኣትና በሊዕና ሰቲና። መጠረሻ ሓፍትኹም ካብዛ ጅባይ ባዕለይ ፀዊዐ ባዕለይ ጉደይ ተዋሪደ። ኤኒወይ ሶሪ እንዳደወልኩም ነፅቂጠ። እዚ ሲ ሕጂስ ጆን ብላሽ ከም ዝተዛሪቡ ገለ ኢልኩም ሳይትደነቑ። ጆን ሓደ ድርባይ ሓደ ረሳሕ ብጣዕሚ ፍንፋን ሰብ እዩ ክነግረኩም። ብፍላይ ኣብዚ ሆላንድ ብጣዕሚ ዝተፈንፈነ ፍንፋን በቃ ሓደ ድርባይ ሰብ እዩ ክነግረኩም። በቃ ወረገይ ፅሉል እዩ። ዓበድበድ በይኑ እናተዛረበ ገለ ድኸይድ ሰብ እዩ። ኣብ ሶሻል ሜድያ መፅኡ ኣብዚሕክዮ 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 ኣብዚሕክዮ። ከምኡ ይኮነን ጋይስ፣ ከይተጋግየኩም። ከምኡ ዓይነት ሰብ ኣይኮነን። ክንዲ ጓልካ እያ። ጓል 20 ዓመት ኮይና ኣላ ጓልካ እታ ዝነገርካኒ ዘዕለልካኒ። ጓል 20 ዓመት ኮይና ኣላ እታ ኣብ ሓሮዮም ጎንቢሓማ ዶ ገለ ትብል ስዲ። ስለ ጓልካ ከማን ብስድነት ኢኻ ትዛረብ እስኻ ባዕለገ። ቆልዑት እየን እተን ብላዕሊ ናይ ስድታት እንዳተዛረብኪ ናይ ስድታት ትዛረብ ትብልዮ ኣለኺ ዚና። ግዕዛይ ናብራ ምንባር ስለ ትነብሩ ኪዱ ተጓዓዘዩ። እተን ኣዴታት ከዓ ደቅኽን ኣይትእርንባን ኢኽን፣ ባዕልኽን ፍለጣ። ሎማዓንቲ ክትፃረፊ ሰሚዐኪ። ኣብዚሖሞ ኣብዚሖሞ ተበሉኻ ከ ስድታት። ኣብዚሐሞ ኣብዛ ኣዚሲ ሸለል ኢለ ሰለስተ ኣርባዕተ መዓልቲ ሶሻል ሜድያ እንዳመፀ ሽመይ ከፀልመኒ ኣብቲ ቲክታክ ስኒ ሙሉእ መዓልትስ ብኣይ ይውዕል። ከም ኣቶ እንታይ እየ ድገብሮ? ኣዳ በቃ ሽዕሪ እየ ፅሒፉ ገለስ ፈኪሩ ከርእየኪ እየ ኣቱ ገለ እዛ ደላ ሓርቕ ኢለስ ንዒቐዮ ስቕ ኢለ። ሕጂ ብዝመፅእ ገለ ክፅሕፍ መን እየ ኣነ? መን እየ ኣነ? ስእለን ከምዘን ሰክት ዝደሃላ መሲልካ? ስእለን ከምዘን ስቕ ኢለን በቃ ዝፈርሓ ሸቆጥቆጥ ናይ ኮንኩን። ኣነ ገፅካ ኣብ ኣፍካ ክምልሰልካ ዝኽእል ዘረባ እየ ኣነ። ርኢኻኒ ኢኻ ከመይ ዓይነት ተባዕ ጅግና ምዃነይ። ንስኻ ዝፈራሕካዮ ቦታ እየ ኣነ ጥሒሰ ኣትየ ስዲ ግደ ጡስጡስ ለማኒ ብኣፉ ዝሓርእ ሰብኣይ ደይ ከም ሰብኣይ ከማኻ ዓይነት ሰብኣይ ከማን ኣነ ኣይብርሃንን እዩ ነግረካ። ኣነ ከምዚ በዚ ኣጋጣሚ ማለት እዩ። ድሁል ጀልጃል ገለ ዓይነት ክዳን ጌርካ ኣብኡ ናይ ቅድሚ 50 ዓመት ስታይል ከማን ዘይብልካ ሬሳ ድርባይ። ከዋርደካ እየ። ካልኣይ መዓልቲ ጥራይ ተንቅፈኒ። ኣብ ቲክታክ ሱቕ ስለ ዝበልኩኻ ኣብዚ መጺኻ ገለ መልተ ኖ ኖ ኖ ኖ። ኣነ ብስነ ስርዓት እየ ነቲ ናይ ቆልዑ ስራሕ ዝሰርሐ መዘናኻ ንዐይ ኣነ ክምልሰሉ መጽየ። ስለዚ ተጠንቀቑ፣ ስነ ስርዓት ግበሩ። ኣይትተናኽፉኒ፣ ኣይትተናኽፉኒ። ቢኮዝ ኣነ ብጣዕሚ ሪስፔክት ኣለኒ። ከሕስረኩም ተጀሚረ ግን ከምዚ ጨርቂ ኣብ ቅድመይ ካብ ኣፈይ ዝወጽእ ቃል ኣንጨራርዩ ከም ዘውድቐኩም እየ ዝፈልጥ። ጡስጡሳት እስኹም ኣይኮንኩም። ቲፎዞ ናትኩም ተኣኪብኩም ከማን ተመጺኹም ተወዲእኒ። ዓቕሊ ንዓኻትኩም ዝጻወረሉ የብለይን። ንዓ ሓንቲ ዝጻወረላ ንትግራዋይ ብገንዘብ ሂብኩም ኣፍኩም ሓዙን ብምባልኩም ግን ንዓይ ልዕሊ ምንም ነገር እዩ ንዓይ ክስታይ ኮይንኒ። እዚ ግን ክንረኻኸበሉ ኢና። ትግራይ ሓራ ክትወጽያ ሽዑ ክነርክበሉ ኢና። ንትግራዋይ 30,000 ሰዲደ ኣለኹ፣ 50,000 ሰዲደ ኣለኹ፣ ስለዚ ንዓይ ከምዚ ኢሎም ተዛሪቦምኒ ኢልካ ምዝራብ ግን 50,000 ሄለን ብርሃነ ጆን ብላክ ኣብ ቲክታክ 50,000 ሰብ ኣታ 50,000 ሕጂ ዲ ኣኪቦም ብቐዳማይ ዋላ 50,000 ኣክቦ ነጊረኩም እኳ ነ ውይ ቀኒዎ ብለኩም ኣለኹ። ንዓይ ምፅራፍሲ ቀኒዎ ሓደ ጡስጡስ እዩ። ንዓይ ከዓ ብርቂ ነገር ኣይኮነን። ኤርትራውያን ሲ ተስጊእኻዮም እቲ ሓንቲ ነገር ዝገብርዋ ጸለመ እያ። ዝኾነ ብኾነ ዝኾነ መንገዲ እንድሕር ኣስጊእካዮም ወይ ድማ ሓቂ ክዛረብ ተጀሚርካ እታ ዝገብርዋ ወፂኦም በቃ ወዲ ያ ተኮይኑ ንእሽተይ ኣቦኡ እኮ ሓቅነት ኣድጊ ኣለሃኪ። ገይሩ እዩ። ንእሽተይ ሓቅነት ኣዲኡ ኣለሃኪ። እኮ ኣመንዝራ ናይ ኣባሻውል እያ ነይራ። ኣዲኡ እኮ ስዋ ትሽቅጥ እያ ነይራ። በቃ እዚኣ እያ፣ ካልእ ዋላ ሓንቲ ስራሕ የብሎምን። ሶ ነዚስ ንስ በቃ Yeah, we are here for the truth. ንሓቂ ክንብል ደው ክንብል ኣለና። ያ ኣብዚ ገለ ሓቅታት ተንብቦ ኣለኹ ሳተላይት ዋላ ቴሌቪዥን ማዕከን ተዋሂብዎ ዘድፀርፈና ነግረኩም። ኣነ ነዚ ሓፂበ ስጢሐዮ ኣለኹ። ካብዚ ንላዕሊ ሓፂበ ይስጥሐነ ባር ድበልካ ኢኻ። እንዲያውም ገንዘበይ ይምለሰለይ። በዚ ኣጋጣሚ ኣይደልን ናትካ ገንዘብ ምዃን ንዓኻ ኹንካ ንጓልካ ስደደላ ጡስጡስ። ኣይትታናኸፉ ምሳይ ኣይትታናኸፉ። ሓራይ ዶ ኣነ ከቀባጥረሉ ከኽብሮ ተደልየ ኣነ ንሰብ ዘኽብሮ ሰብ እንድሕር ተንኪፍኒ ግን ኣጸቢቐ ኣነ ከዓ ዝትንክፎም። ስድታት ጣብያ ዝነበሩ ድርባያት ዳዮም እዚኣቶም ዳ ኤርትራውያን ደኣኒ ንትርፎ ጸርፍን ብዕድዐ ዘረባትን ካልእ እንታይ ይደልዩ? ድሁላት። ያ ኤርትራዊ ብጀካ ጸርፊ ካልእ እንታይ ይገብር? ኣነ ከዓ ፈልጦ እየ እቲ ጸርፊ እንታይ ዓይነት ጸርፊ ከም ዝመጽእ። ሶ እንታይ እዩ እሞ ንዓይ ብርቂ ነገር ኣይኮነን። ሃይ ደዊልካለይ ነርካ። ነይረ ሓፍተይ። ያ ደሓን ዶ ደዊልካ ጸኒሕካ ምሽ? እዋ ደዊለልኪ። ኦኬ ሓደ ሓሳብ ተለካ ኣሕጽር ኣቢልካ ተዛረብ። ሓንቲ ደቂቕ ክልተ ደቂቕ። ኣብ ላይፍ ኣለኺ ምሽ ሓቀይ? ጓል ኣንስተይቲ ዝጻረፍ ሰብኣይ ኣይኮነን። ናይ ብሓቂ ኢብራሂም ኣምላኽ ኣዛሪብካ ብሓቂ። Thank you ኢብራሂም ኣብ ሓወይ። ላይፍ ኣለኺ? እወ ተዛረብ፣ ኣብ ላይፍ ኣለኹ። ሓንቲ ክልተ ደቂቕ ጌርካ ዝኾነ ሓሳብ ተለካ ተዛረብ። ባይ ዘ ወይ ናይ ጸርፊ ነበረን። ሰማዕናዮ መጠፊኣ ቀኒና ኣነ ካብ ሓሳብ እየ ድብለልኪ፣ ሕጂ ዘይኮንኩስ ከሳብ እየ ድብለልኪ። ምሽ ዶ ያ ተዓጸሙኒ ቀንዮም። እዋን መጀመርያ ጌታ ባረኪ። እንደገና እቲ ናይ ሰባት ኩሉ ግዜ ጽቡቕን ሕማቕን ከም ዘሎ ንዓኺ ዝበርሃልኪ ኣሎ። እስኺ ግን ኣብቲ ናይ ኣምላኽ ስለ ዝኾንኪ በቲ ናይ ኣምላኽኪ ጥራይ ኣጻለቲ እየ ዝብለኪ። ኣንጸርጺርካ ተጻሪፍካ ዝመጽእ ለውጢ ኣወይ ኣለኹን ሕጂ ኣወይ ኣለኹን። ኦኬ ኣወይ ኣለኹን ግደፈኒ ኺድ ኣብ ናይ ኣምላኽ ነገር የለኹን ሕጂ። ምስ በዓል ጆን ብላሽ እናተዛረብካ ናይ ኣምላኽ ስራሕ ኣይስራሕን እየ ተሕጥየኒ። ሕጂ እወ ኣሜን ሓቅኻ እሺ እሺ ኣሜን ኣይብለካን እየ። እዛ ምሰሉነት እዩ ምስልይነት እዩ። ኣብዚ ሕጂ ንጆን ብላሽ ነዚ ብኣፉ ዝሓርእ ኣረጊት ሰብኣይ ከዋርዶ ጸኒሐት ናይ ኣምላኽ ግበር እዩ። ናይ ኣምላኽ ይገብር የለኹን ግደፈኒ ኺድ ርሓቕ። ካልእኹም ግበሩ ሱና ተደሊኻ ንስኻ ግበር ናይ ኣምላኽ ነገር። ንዓይ ኣይትብለኒ ሸለል ኣዝዘለይ። ደሓን ዶ? ተዛረቢ ዝሓፍተይ፣ ሰምዓክ ኣለኹ። ሃይ፣ ላይፍ ኣለኹ። ከመይ ኣለኺ? ፈሊጠ ኣለኹ። ከመይ ኣለኺ? ከምዛ ትርእኒ ዘለኹ እየ ዘለኹ። ኣብታ ላይፍ ከምታ ትርእኒ ዘለኺ ከምኣ ኢለ ኮፍ ኢለ ኣለኹ። ኦኬ፣ ሓሳብ ተለክ መሓላለፍ ዝሓፍተይ፣ ግዜ ተወስደለይ። ሓሳብ ተለክ ናብ ሓሳብ ክቶ። ጽቡቕ እዮም ገይሮምኺ ወዲ። ዋይ ከደርኽስቲ ድርባይ ጥስጥስቲ፣ ንዓኽስ ደይ ገይሮምኺ እዮም ሻዕብያ ዳ ንዓይ ጥራይ መዓስ ኮይኖም ድቓሉ። ደይ ንዓኻትኩም ሳጎም ቢሖም 300 ክንደይ ቤት ማእሰርቲ ኣቢሉ ኣሕዋትኩም ቁልቁል ኣፎም ዘቕዚቑ፣ ከብዲ እግሮም ዘቕዚቑ፣ ንገሊኣቶም ኣማኺንዎም፣ ንገሊኣቶም ኣሰንኪሉ ዝሰደኩም ዘሎ። እንኳዕሰ ገበረኪ ትብለኒ። ንዓኹ ዋላ እንኳዕሰ ገበረኩም፣ ኣብ ስደት የብልኹም ኣሎ። ኣሕዋትኪ ከዓ ኣብ ባሕርን ኣብ ሰሃራን እሞቱ ኣለዉ። ፈቐዲኦም ከዓ ዓዲ ኣምሓራ ከይዶም ከዓ ብጥይት ናይ ኣምሓራ ቅለቡ ኣለዉ። ኣብ ሊብያ ከዓ ብኦማልን ቁንጭን ይሳቀዩ ኣለዉ። ህዝብኺ ርድኡን ኢሎምኹም ከዓ ኣይትረድእዎምን ኣለኹም። ኣይ ኤርትራውያን ክላ ንዘይፈልጠኩም በልዎ ኪዱ፣ ኪዱ፣ ኪዱ። ኣነ ቀሊል መልሓስ የብለይን ክነግረኩም። ኪዱ ከይድኩም ኣብ ካልኦኹም ዓፈርፈር በሉ ድሁላት። ከመይ ኣለኺ ኢላ ከዓ ትጅምርሲ ርኽስቲ። እንታይ ዲ ክምልከተኪ ከመይ ከም ዘለኹ? ትርእይኒ እንዲኺ ዘለኺ ድርባይ። ኦኬ፣ ንዕናይ ናብ ቲክታክ ንኺድ። ቲክታክ ክኸይድ እየ። ኣብ ፅሕሉ ነታ ዓቢ ቆልዓ ነዚ እኳ ዋሪደ እየ ሓፂበ ስጥሐ። ድሕሪ ሕጂ ከማን ሽሙ የልዕሎን እየ፣ ኣይልዕለኩምን እየ ቢኮዝ ቁም ነገር ዘለዎ ሰብ ሓፂበ ኣይደልን ሰጢሐ። ነዚ ሰዓት እዚ። ጭንፍላ ዓርከይ ሓፂባ ሰጢሓትካ ኣላ። እታ ሓደ ሓደ ተጋሩ ትፅሕፋ ዘለኽን ኣብዚ ናይ ሰልጠነ ወኪል ከይክን፣ ናይ ኣኮለ ግዛይ ወይ ሰብኣይ ናይ ኤርትራዊ ሰብኣይ ስለ ዘለክን ወይ ከዓ ኤርትራዊ ገለ ስለ ዘለክን ኣብዚ ንዓይ ፀርፋን ዘለኽን ህዝብኽን ብለክን ኣሎ። ከይድክን ንህዝብኽን ኣውፃ። ከምዚ ከማይ ወፂኽን ተቓልሳ፣ ንህዝብኽን ኣንቃሓ። ቦሰሮታት ንዓይ ክትፀርፋን ክድህላን ትፍትና። ከይድክን ለሓሳ ጫማ ናይ ኤርትራዊ። ኤርትራዊ ከዓ በቲ ዝለሓስክዮ ጫማ ብኡ ገይሩ ገፅኪ ክረግፀኪ ክትርኢ ኢኺ። ሜሪ እንታይ በልካ እንታይ ኢላ በለኒ። ኣይኮነን ንዓኺ፣ ንሕና ከማን ኣብ ሕቑፎም ዓቢና ኣሕዋተይ ማዓረይ ሽኮረይ እንዳበልናዮም ከማን ትግራይ ምስ በልና እዚ እተኹም ኢሎም እዮም ቀጥቂጦም ሰይደሙና። ምቕጥቃጥ ካይቀጥቅጡናን ግን ኣባሪሮምና። ከባሩሩኺ እዮም። ኪዲ ለሓሲ ናይ ሰልጠነ ጫማ፣ ኪዳ ለሓሳ፣ ሽግር የብለይና። ናይ ሰልጠነ ጫማ ለሓሳ፣ ናይ ካልእ ሰብ ጫማ ለሓሳ፣ ንዓይ ዋላ ሓንቲ ይምልከተኒ። ንዓይ ፐርሰናሊ ግን ኣይትተንክፋኒ ቢኮዝ ክትዋረዳ ኢኽን ንዓይ ተተንኪፍክናኒ። ከድክን ተደሊኽን ንህዝብኽን ከድክን ኡይ በላ። ህዝብና ጠምሎ ምሽ? ከድክን ኡይ በላ። ንተጋሩ ኣሕዋትክን ከዓ ኣዳምፃና፣ እንታይ ክብሉ ደልዮም እዮም ኣሕዋተይ፣ እንታይ ኢኹም ደልዮም እምበር ሳክት ኤርትራዊ ስለ ዝገበረኪ ወይ ምስ ኤርትራዊ ሓዳር ስለ ዝገበርኪ መፂኹ ብዝበቃ ናይ ስጋ ሒዙኪ ስምዒት ክተቃፂሉ ገሎ መፂኹስ ንትግራዊ ትኽፀርፊ። ኪዲ ድህልቲ ድውላት ኪዳ ድሃልሃል ኣይትበላ። ኣብዚ ብሓይሊ ኤርትራውያን ክትመስላ፣ ብሓይሊ ኤርትራውያን ክትመስላ ኣይትድለያ። ብሓይሊ ኤርትራዊ ክትመስላ ኣይትድለያ ክነግረኪ። ቀዳማይ ኤርትራዊ ለመፅመፅ ኣይፈቱን እዩ። ከምዚ ናትክን ፅግዕተኛ ተገሉ Yes. Thank you. Thank you. Thank you. Thank you. ከምዚ ለመፅመፅ በቃ ሕጂ ገንዘብ ዘለዎ ብሓይሉ በቃ ገለ ከምኡ ማራ እዮም ክንዕቆኽን። ክብረትክን ንስኽን ኢኽን ትእክቦ። ክብረትክን ሲብለክ ኣለኹ ባዕልኽን ኢኽን ትእክቦ እምበር ሕጂ በቃ ኤርትራ ሓዳር ሒዝኪ ኣይትዛረቢ፣ ኮፍ በሊ ገዛኺ፣ ደቅኺ ኣዕብዪ። ምስ ሒዝክዮ ዘለኻ ሓዳር ኣኽብርዮ። የኽብረኪ ተኾይኑ ኣንታ ዓጋመ ቆንዳፍ እንዳበለ የሳቀየኪ እንድሕር ኣሎ ኮይኑ ከዓ ትገብርዮ ንስኺ ክትፈልጢ። ኣነ ክነግረኪ ይክእልኒ ኣብዚ ተደይኮነስ በቃ ንኤርትራውያን ክትመስላ ኢልኩም ብሓይሊ ኪደ። ንሕና ከዓ ኣነ ከዓ ትግራወይቲ ክመስል ብሓይሊ ዝፅዕር ኣለኹ ነግረኪ። ኤርትራውያን ከምዚ ለመፅመፅ ብዙሕ ለዓስዓስ ብዙሕ ኣብ ጫምኦም ምውዳቕ ኣይፈቱን እዮም። ወዲ ኤርትራዊ ከምኡ ኣይፈቱን እዩ። በቃ ኣይፈቱን እዩ፣ ኣይፈቱን እዩ ክነግረኪ። ስለ ደይ ትፈልጦም ክነግረክን ኣነ ኤርትራውያን ለመፅመፅ ኣይፈቱን እዮም። ከምዚ እያ ኣነ ትሪኣን ኣለኽን ፊት ንፊት ግትር ዝበለ ከምኡ እዩ ደስ ዝብሎም ክነግረክም። ኤርትራውያን ደስ እዩ ዝብሎም ከምኡ ዓይነት በቃ ትኽ ሓቂ ብትኽ ዝበለ እምበር ከምዚ ንስኺ ታማ ሜሪ ዋይ ዋይ ለመለ ሓስሓስ ኢልክን ሞይትክን ክሓርኡልክን እዮም ኣብ ገፅክን። ትማል ዋላ ኣብ ቲክቶክ ነጊረክን እየ። ስሪ ውፅኡ ኤርትራዊ ከምዚ ለሓስሓስ ተይልክሉ ስሪ ውፅኡ ኣብ ገፅኪ ክሓርአልኪ እዩ። ክሓርኡልክን እዮም ኣብ ገፅክን። ሽዑ ከምዚ ክብሉና ነይሮም በዓል ሜሪ እኮ ፈቲነን ነይረን ከማዕደናዋ ፈቲና ግን too late, too late። ምስ ተሓርአልኪ ሽዑ ምናልባት ተደንጊፅክልና ሽዑ እንዳሓን ንሓቕፈኪ ኢና። ተደይኮነስ ንኤርትራዊ ክትሓቕፋ ንተጋሩ ክትሃርማ ክትስኣ ኣይ ፈሰመሲ ምድረ ባዕዞ ኪዳ ንኻልእ ክንህሮሞ ንዓይ እሞ ከዓ ኣይትኽእላንን ኢኸን። ክትፃረፍ ዲኻ ደዊልካ ዋላ ሓሳብ ኣለካ? ኦኬ፣ ሕራይ ንሕደ ይፃረፋ። ሓሳብ ተለካ ሕራይ ተዛረቢ፣ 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 ሰምዐክ ኣለኹ። ኦኬ። ኣነ እኮ ብዛዕባ ሰልጠነ I love you, I swear. Thank you. ንሰልጠነ እያ እዛ ዘረባ እዚኣ። ሰልጠነ ኣብ ናይ ትግራይ ሚድያ ሃውስ ከይዱ ተዛረቦ ኣብ TMH ብጣዕሚ እዩ ዘሕዝን። ኣነ ናብኡ ከይዱ ኢለ ከይኮንኩሲ ሰልጠነ ንምንታይ ሓገዝካ ኢለ ኣይኮንኩን። ግን ሓደ ነገር ክትፈልጦ ዘለዎ፣ ክትፈልጦ ዘለካ ሰልጠነ፣ ኤርትራውያን ኣብ ኤርትራ ዝዓበያ ተጋሩ ኢልካ ክትዛረብ እንከለኻ፣ ኤርትራ ኢትዮጵያ እንከሎ እየን ተሰዲደን ተጋሩ። ኣብኡ ዓብየን ኢትዮጵያ ስለ ዝነበረ እዩ ናብኡ ከይዱ ትግራዋይ። ካልኣይ ከዓ ኤርትራ ናይ ትግራይ እያ ነይራ ካብ ቀደሙ። ሕራይ ዝሓወይ ግን ኣይነ ኤርትራ ዓዳ ዓዲ ከም ዝኾነት ይኣምን። ኤርትራ ትግራይ እያ ነይራ ካብ ቀደም። ግን ተሰዲደን ዓብየን ግን ትግራዊ ኤርትራ ትግራይ እያ ነይራ ካብ ቀደም እያ ትብል ዘላ ሓፍትና ደዊላ ደላ። ክነብራ ኢለን ኣብኡ ይነብራ ነይረን። It's fine። ትጸርፍወን ነይርኩም፣ it's fine። ኩሉ ሓሊፉ እንድዩ። ሕጂ ግን ብዓደን ዝመፀን ከዓ ንዓደን ይቃለስ ኣለዋ። Yes. ሕራይ ተቃሊሰን ዓደን ነፃ ህዝበን ይሕግዛ ኣለዋ። እንተ ሳንቲም ይኹን እንተ ሕርካም ይኹን ዝኸፈልኦ ንዓና ይኣኽለና እዩ። ሕጂ ንስኻ 140,000 ኣለኒ ኣኪበዮ ኣለኹ ከይከደን ካባይ እኮ ንስኻትኩም እኮ ጠማዓት ኢኽን። መን ስለ ዝኾንካ ኢኻ ንስኻ ኣነ ዝሓገዝካና it's fine። ሓግዝ ኣይተሓግዝ የብልኒ። ኣነ ኣብኡ ኣይኮንኩን ዘለኹ። Yeah, me too. ንስኻ ግን ወፂኻ ስለ ዝሓገዝካ ንተጋሩ ኣሕዋተይ፣ ንተጋሩ ወዳት ኣሕዋትና ክትፀርፍ መን እዩ ሂቡካ መብት ዝሃበካ? ተጋሩ ሂቦም ማለት ንስኻ ንጓል ራያ፣ ነታ ጓል ራያ ንምንታይ ኢኻ እስኻ ረሲቶም ፁ ትብልዎ ንሲ? ንስኻትኩም መን ስለ ዝኾንኩም ኢኹም ንዓና ረሲቶም ፁ ረሲት ሓውዝ ትብሉና? መን ስለ ዝኾንካ ኢኻ ሰልጠነ? መን ስለ ዝኾንካ? ክትሕግዝ ተኾንካ ሓግዝ። ናይ ባዕልኻ ኣይግድሰንን እዩ። ክስታይ ኣለኒ እዩ ስለ ዝኾንኩ፣ ንስኻትኩም እኮ ግቡእኽን እዩ። ንስኻ ንትግራዋይ ግቡእናን ዘይግቡእናን ክትነግረና ኣይትኽእልን ኢኻ ሰልጠነ። ክትሕግዝ ተኾንካ ኪድ ሓግዝ። ንስኻ ግን መብት የብልካን ንተን ተጋሩ ኣሕዋተይ ክትፀርፍ፣ ንቶም ተጋሩ ኣሕዋተይ ክትፀርፍ። እሞ ከዓ ኣብቲ ናይ ትግራይ ሚድያ ከይድካ ክትፀርፈና ንስኻ መን ኢኻ ንስኻ? ዝገብር እዚ ዝገብር ዝኾነ ይግበር። ንስኻ ንዓና ተፈራርሐና ንምንታይ እዩ? ከመይ ጌርካ ኢኻ ከተፈራርሕ ንትግራዋይ? 140,000 እንታይ እዩ ንስኻ ብርቂ ኮይኑካ? ሰልጠነ ሕማቕ ኣይተዛርበና በጃኻ። በጃኻ ንሕና ህዝብና ይሞት ኣለዉ። ኣዴታትና ይጠምያ ኣለዋ። ዝጠመያ ከዓ በቶም ኣሕዋትካ እዩ። መፂኦም ዓድና ወሪሮም፣ ህዝብና ቀቲሎም፣ ኣዴታትና ቀቲሎም፣ ኣሕዋትና ቀቲሎም። ንሕና ቁስሊ ኣለና። በጃኹም ኣብቲ ቁስልና ጨው ኣይትነስንሱልና። ብዘለና ኮይኑ ክንሕግዝ ኢና ንዓድና። ንስኻ ሓግዝ ኣይተሓግዝ ኣይኮነን እቲ ዘረባ። ሓጊዝካ ከዓ 10 ግዜ ንዓና ተፈራርሐና መገዲ የብልካን። ኪድ ሓግዝ። Leave ተጋሩ alone። ንሕና ክንሕግዝ ዲና ኣይንሕግዝ ዲና ናይ ባዕልና ኣለና። ንስኻ መን ኮንካ ኢኻ ረሲ ተምፅእ ትብላ ንተሓሰይሲ? መን ስለ ዝኾንካ ኢኻ ረሲ ተምፅእ ትብላ ንጓል ራያ? መን ሓቲቱካ ንስኻ ረሲት ከም ዘለካ? ክጅመር ብዙሕ ነገራት እዩ በዚ ኣጋጣሚ ዝመልቕ ዘሎ። ብዙሕ ነገር ክንሰምዕ ኢና ማለት እዩ። በዚ ኣጋጣሚ ብዙሓት ነገራት እዮም ዝመልቁ ዘለዉ ማለት እዩ። ሳላ ዚና ብለሲድ ናብ ደገ ዝወፀት። ለሚንካ ከዓ በቃ ንትግራይ ኣብፂሐየ እየ። እታ ዝሃብኩምኒ እዞም ኣሕዋተይ እዚኣ ኣብፂሐልኩም ኣለኹ፣ ረሲት ይህበኩም ኣለኹ ኢልካ ነቶም ደቂ ዓድኻ ድዮም፣ እቶም ተጋሩ ምሳኻ ኮይኖም ዘዋፅኡ ድዮም ተፍልጥ ንህዝብኻ ዘሎ እዩ እዚ። ግን ንስኻ ንርሻን፣ እታ ርሻን ይኹን ስዲ እንድያ ባዕላ፣ ይቕርታ ግበርለይ፣ ኣነ ሓፍቲ እያ። ግን ንሳ ምስ ኤርትራውያን ኮይኖም ሸርኹርኹርኹ እናበሉ እዮም ዘጥርፉና ዘለዉ፣ እቶም ሓደ ሓደ ተጋሩ ዝበሃሉ እውን። ኣብቲ ናታ ሸው ፀዊዓቶ ንሱ ክልቲኦም ኤርትራውያን ኮይኖም ከዛረብዋ ኣይከኣሉን። እቲ ናታ ሸውሲ፣ እቲ ናይ ርሻን ሸውሲ ባዕሎም ኮንትሮል ገይሮምዎ በቃ። በቲ ቴሌፎን እናደወሉ፣ በቲ ንሱ እውን ኣብኡ ኮይኑ ይመርሓ በቃ፣ ከምዚ ግበሪ፣ ከምዚ ግበሪ ይብላ። ኣብቲ ናታ ሸው ኮይኖም። ኣብቲ ናትካ ሸው ክመፁ ከለዉ ተጋሩ ከዓ ናታቶም ከይዛረቡ ትኽልክልዎም፣ ክትበልዕዎም ትብሉ በቃ። ከልኪልና እኮ። ኣርባዕተ ሓሙሽተ ኮይኖም ሲ ነቲ ትግራዋይ ይዕፍንዎ። ሕጂ ኣፍና ምስ ከፈትና ከዓ ኣለኩም ኣብ ሽግር ወዲቕና። ንምንታይ እዮም ዝዕድምዎም ከዓ? ንምንታይ? ኣይዛረብን እየ ኣነ። ዘይኮኑ። ኣይዛረብን እየ ኣነ ድሕሪ ሕጂ። ይቕርታ ግበርለይ። እዚ ሰልጠነ ዝበሃል ናይ ዝሓገዘ ኢልኩም ተጋሩ ኣሕዋተይ፣ ስለ ዝሓገዘ ኡፍ ኡፍ ኣይትበልዎ። እቲ ፖለቲካ ዘሕልፎ ዘሎ ኣብ ትግራይ ሚድያ ሃውስ ከይዱ ተዛረቦ ፖለቲካ ጽን ኢልኩም ስምዕዎ። እቲ ዘረባ ቃላት ዘውድቆ ሃፋትም ናይ ተጋሩ ከምዚ ይገብሩኹም ኣለዉ እናበለ ንዓና ከባልዕ ኣብ ናይ ትግራይ ሚድያ ሃውስ ከይዱ፣ እቲ ሃፍታም ትግራዋይሲ ክንድዚ ስለ ዝበለኒ ከምዚ ገይሩ። ርኢኺ ከመይ ገይሮም ፖለቲካ ከም ዝሰዱልና ዘለዉ፣ ከመይ ገይሮም ንዓና ኣብ ክምልአልኪ፣ ጽንሒ፣ ክምልአልኪ፣ ትሰምዕኒ እንድሕር ኣለኺ ክምልአልኪ። ዓቢ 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 ሓርኢ እዩ። ይቕሬታ ከምዚ ክብል፣ ዓቢ ሓርኢ ሓርኢ ኣሎም ወፂኡ። ብፍላይ ንትግራዋይ ፅባሕ ንግሆ እዚ ቪድዮ እዚ ወፂኡ ንተጋሩ እንተዘየ መሕነቂ ወይ ድማ መህረሚ እንተደይ ኮይኑ፣ መንከሲ መቐመጫ እንተደይ ኮይኑ ክትርእዩ ኢኹም። ንሕና ገንዘብ ከይነእቱ ተጋሩ ሃብታማት ንዓና ክልክሉና ኣለዉ ዝበሎ ቃል፣ ሕጂ እቶም ትልሕስዎ ዘለኹም ተጋሩ ዓይንኹም ተሸፊኑ፣ 37,000 ሰዲደ ስለ ዝበለኩም ዓይንኹም ተሸፊኑ ኣብ ህዝብኹም ዝስራሕ ዘሎ ነገር ምርኣይ ዝሰኣንኩም ግን ፅባሕ ንግሆ ደሓን ኣነ ኢለ እንዴ፣ ኣነ ፅባሕ ንግሆ ሲ ክትርእይዎ ኢኹም ብዓይንኹም። ሓሪእልኩም ወፂኡ ዘሎ ሰልጠነ ቀሊል ስራሕ ኣይኮነን ሰሪሑ ብTMH ከይዱ። ባይ ዘ ወይ፣ ባይ ዘ ወይ፣ እቶም ተጋሩ ንሕና ሕጂ ሓሪርና ምሻላ ተዛሪብና፣ ፅባሕ ንግሆ ንሕና ክንስሕቕ ኢና ንስኹም ክትሓሩ ከለኹም። እቶም ተጣቕዕሉ ዘለኹም ተጋሩ ንዓና ከማን ከይንዛረብ ምስኡ ኮይንኩም ተሃርሙና ዘለኹም። ኣይተሓግዝ ዝበሎ የለን። ኣልዕል ኣቢሉ፣ ኣልዕል ኣቢሉ ኣተንሽን ክረክብ ንተጋሩ ተማም ገይሩ ዓቢ ጉስጢ ከጉስጥ ኢሉ ተፃዊትልኩም ዘሎ ሕጂ ኣይረኣየኩምን እዩ። ድሓር ግን ክረኣየኩም እዩ፣ ክትርእዩ ኢኹም። ክረኣየኩም እዩ። እንታይ በለት ሜሪ በሉ። እሱ ዓላማ ኣለዎ፣ ብዓላምኡ እዩ ዝሰርሕ ዘሎ። ፈሊጡ ንዓና ክናወቕዕ ንትግራዋይ ይወቅዕ። እንደገና ከዓ ሕጂ እንታይ ኣምፅኡ ኣሎ? ኤርትራ ዝዓበያ ተጋሩ። ኖ፣ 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 ኖ። ኤርትራ ዝዓበያ ተጋሩ ተጋሩ እየን ንዓና። እታ ኤርትራ እውን እኮ ብትግራዋይ እያ ተሃኒፃ፣ ክትፈልጡ ዘለኩም። ሰልጠነ፣ እታ ኤርትራ ትብላ ንስኻ ኤርትራዊ፣ ኤርትራዊ እንዲኻ ትብላ ኣለኻ፣ ኤርትራዊ ኩን ስፋይ። እታ ኤርትራ ትብላኻ ዘለኻ ብትግራዋይ እያ ተሃኒፃ። ደረፍትኹም ተጋሩ፣ ሃፋትም ተጋሩ። ኣስመራ ማ ብትግራዋይ ከም ተሰርሐት ክትፈልጥ ኣለካ። መን እዩ ትግራዋይ? መን እዩ ትግራዋይ ዘይኮነ ኣብ ኤርትራ? እሞ ከዓሲ ተን ጀጋኑ ኣሕዋተይ ከዓሲ ምስ ኢሳያስ ተወዳድረን፣ ምስ ኢሳያስ ክተወዳድረን። ኤርትራ ዝዓበያ ተጋሩስ ከም ኢሳያስ ባንዳ ኢኻ ትብለን? ንኣሕዋትና ኢለን እኮ እየን መፀን ዝቃለሳ ዘለዋ ተን ተጋሩ። ንትግራዋይ ንስኻ ሓደ መሰል የብልካን ትግራዋይ ንክፀርፍ። ዝፀረፈካ ጥረፎ፣ ንትግራዋይ ግን መሰል የብልካን ኢኻ። ኣየናይ ትግራዋይ ሃፍታም እዩ በዚ 50% ክህበካ ዝበለካ? ኣየናይ ትግራዋይ ክተምፅኦ ትኽእል ዶ? ኣየናይ ትግራዋይ? ንስኻትኩም ትዘርእዎ ዘለኹም በል ተዛርበና። ሓግዝ ኣይትሓግዝ ኣይኮነን ናተይ ጥያቄ መሪ። ኧረ ይሓግዝ። ኣይትሓግዙ እየ ዘለኹ። ኣነ ግን ዝብሎ ዘለኹ ንትግራዋይ ኣሕዋተይ ክትፈልጡ ዘለኩም ኣይትሓግዙ ኣይኮናን ንብሎም ዘለና። እቲ ገንዘብ ካበይ እዩ ዝመፅእ ዘሎ? ካብቲ ዝሰረቕዎ ገንዘብ እዮም ዝሸጡልና ዘለዉ። በቲ ገንዘብና እዮም 50% እናበሉ ዝወስድዎ ዘለዉ ኤርትራውያን ኣብ ዓዲ። ንስኻትኩም ኢኹም ተቆፃፂርኩሞ ዘለኹም። ኣይበልኩን። እቲ ቢዝነስ ኮይኑ፣ እቲ ንግዲ ኮይኑ፣ ንስኻትኩም ኤርትራውያን ኢኹም ተቆፃፂርኩምዎ ዘለኹም። በቲ ገንዘብና ካልኣይ ትሸጡ፣ ትልውጥዎ ዘለኹም ኢና ንብል ዘለና እምበር፣ ሰልጠነ ኣይትሓግዝ ዝበለካ ታሪክ ኣባላሽልኩም እዩ ወሪዱ ተጋሩ ክትፈልጡ። ያ፣ ኦኬ፣ ኣሕፅር እዮም። 140,000 ኣለኒ፣ ንስኻትኩም ከዓ የብለይን ትብለና ሲ፣ ክንደይ ከም ዘለና ክንነግረካ ዲኻ ደሊኻ ንስኻ? ብኣኻ ግዲና ክነሕልፎ ደሊኻ እቲ ገንዘብ? ኖ። Thank you. ኣይንሕልፍን ኢና፣ ንኤርትራውያን ኣይንህብን ኢና። በጃኽን ተጋሩ ኣሕዋተይ፣ በጃኽን ተጋሩ ወዳት ኣሕዋተይ እውን በጃኻትኩም። ኤርትራውያን ቀስ እናበሉ እዮም ዝቐትሉና ዘለዉ። ሕጂ ኸዓ ሕንፍሽፍሽ ከየእትውልና ኣብዛ ክስታይና ንስድራና ንርዳእ። ኣክቡ ገንዘብኩም ተጋሩ። ኣብቲ ከድኩም ኣብቲ ናቱ ሸወይ ትእተው። ንምንታይ ኢኹም ናብ ኤርትራውያን ትኸዱ ኸ? በጃኻትኩም እንዶ። TMH ኣለኩም፣ ካልኦት ኣለኩም፣ ካልኦት ኣለኩም፣ ኪዱ። ንሱስ ኣብ ድሌቶም ይኺዱ፣ ንዓይ ዝምልከት ሰብ ኣብ ምርጭኡ እዩ ዝነብር። ኣይትፃረፊ፣ ትግራወይቲ ኮንኪ ከዓ ኣይትፃረፊ። ከምኣቶም ከም ኤርትራውያን ኢኺ ክትኮኒ ዘለኪ። ሓፂበ ከስጥዖም እየ፣ ተዓጢቐሎም እየ ድርባያት። ኣይትፃረፋ። መልሲ ሃባ። ግን ኣብ ፀርፊ ግዜና ኣይነሕልፍ። መልሲ መልሲ ሂብና ናብ ስራሕና ንእቶ። እሺ፣ thank you. በጃኽን ተጋሩ ኣሕዋተይ፣ ኤርትራ ዓበኽን ጎንደር ዓበኽን ነዳዚ ማለት ትግራዋይ ትግራዋይ። ንሕና ኩለና ተጋሩ ንፈትወክን ኢና ዘን ኣሕዋተይ። ኣጆኽን መሪዬ ኣስመራ ዕበይ፣ እቲኣ እውን ኣብ ጎንደር ትዕበይ እዳ ዝማረ ትግራወይቲ እየ ኢላ መፅያ ንትግራይ እስካብ ዝሰርሐት እዋን ንዓይ ሓፍተይ። ደይ ትግራዋይ ኢትዮጵያዊ ኢሉ ዝነብር ነይሩ። እንታይ እሞ ሕጂ ሓፍ ሓፍ ትብሉ? ተጋሩ ንባዕልኹም ኣብ ትግራይ፣ ኣነስ እኳ ትግራይ ደይ ዓበኹ ኢትዮጵያውያን ኢና ትብሉ ነይርኩም። ሂዱ። ሓግዝ። እቲ 140 ሽሕ ኣለኒ ኢልካ ንምንታይ ዓፂኽኒ ተፃሪፍካ ትኸውን? ቆፂርና ንፈልጥ ኢና። እንኳን ንሕናሲ፣ እንኳን ትግራዋይ ስእሊ ዘይብልካ ሰብ ኣይትደውለለይ። ኣይፈልጠካን እየ መን ኢኻ። ይህድድኒ ሰብ። ኣታ ኸይደ ትደውል። ንብሻን ከዓ ጠማዕ ትብላ፣ ኣይ ጠማዕ ኣይኮነትን። ብዓቕማ ትሕግዘላ እታ ቆልዓ። ብዓቕማ ትሰርሕ፣ በብዓቕሙ እዩ ዝሰርሕ ሰብ። ንስኻ ግን ትግራይ ሚድያ ሃውስ ስለ ዝሃቡኻ ግደ ኣጆኻ ስለ ተባሃልካ ሰሪሕኻ ማለት ድዩ? ብኸምኡ ኣይኮነን። ዝሰርሐ ከዓ ኣይዛረብን እዩ። ዝሓገዘ ከዓ ኣምላኽ ደኣ እዩ ዝረኽቦ እምበር 10 ግዜ ከምዚ ገይርናኩም እናበልና ሂዱ ፃሕ ፃሕ። ኣይኮንካን ክትገብር ዘለካ። Thank you ዝሓፍተይ። ተምሃር። Thank you። ክብረት ሃበልና። ብዙሕ ሰብ እዩ ዝፅበየኪ ዘሎ። ብዙሕ ሰብ ኣሎ ብላይ። እሺ፣ thank you። ያ፣ ሓረ። እውን በጃኻ ሓደ ሓደ ኣይትፃረፋ በቃ ዝሓፍተይ። እሺ፣ ሓረ ማለት ስራሕና ንስራሕ። ኦኬ። ድርብያ። እንታይ እሞ ተፃሪፍኩም ኣይተፃረፍኩም ተምፅኦ ነገር የብሉን ንዓይሲ። ኣነ ብሓቂ ሒዘያ እኻ እታ መስመር ሓቂ ሒዘያ እየ፣ ዋጋ ከዓ ከፊለላ እየ፣ ክቕፅለላ እየ። ስእሊ ዘይብልኩም ገለ ዘይብልኩም ፕሊስ ኣይትደውሉ። ኣይፈልጥን እየ ንመን ምዃንኩም። ስእልካ ደዊልካ ናብ ምፅራፍ ገለ መለ ትርጉም የብሉን። ቁም ነገር ክትዛረቡ ተደሊኹም ክትዛረቡ ትኽእሉ ኢኹም። ና ኣነ ሽግር የብለይን። ተደሊኽን ዋላ በቃ ገንዘብ ኣይትስደድ በሉ ኣይበልናን። ገንዘብ ኣይትስደድ ደይበልኩ ኣነ። ስእሊ የብልካን። You know what? Don't call me። ስእሊ ዘይብልካ ኣይትደውል። Who are you? I don't know you። ስእሊ ድየ ከእትወካ ትደሊ ዘለኻ? ኦኬ፣ እዚኣ ኣደ ቆልዓ እዚኣ እንታይ እያ? ሄሎ፣ ሓሳብ ኣለኪ ድዩ? ሄሎ ዜና። ኦኬ፣ ሓሳብ ኣለኪ ድዩ ዋላ ፀርፊ እዩ ዘለኪ? ይፃረፋ ስለ ዝኾና ደው ኢለን። ኣዊ ሓሳብ ኣለኒ። ቅድሚ ሕጂ ንዕልል ነርና ምስ ብዋትሳፕ ከምዚ ማለት እዩ። ድሓን ምስ ዓፀኽዮ ተመሊስ ክረኣዮ። ኣነ ኤርትራዊት እየ፣ ግን ብጣዕሚ ካብ ሕማቕ ዝስምዓኒ ናይ ህዝቢ ትግራይ ካብ ደጋፊት እየ። ብፍላይ ኣብ ደቂ ኣንስትዮ ምስ ወረደ ሽዑ ብጣዕሚ ሕማቕ ዝተሰምዓኒ። ንዕልል ነርና ብዝኾነ ድሓር ረኣዮ። ሕጂ ግን ሓደ ነገር ኣይትሓዝለይ፣ እዚ በዓል ማማ ከምዚ ጌርካ ምባል ግን ፅቡቕ ኣይኮነን ማለት ንኩላትና ፅቡቕ ኣይህበናን እዩ። እሞ ይተዓገሱ፣ ይተዓገሱ። በዓል ሰልጠነ እዮም ጀሚሮሞ ናለኪ ምንም ዘይበልና ርእይቶ ምስ ኣቕረብና ንምንታይ ርእይቶ ሂቦም? ንሕና ገንዘብ ሰዲድና ኢና፣ ኣይንተንከፍ፣ ኣውፂና ኢና። ዋላ ሓደ ነገር ዝተንከፎም ሰብ የለን፣ ዋላ ሓደ ዝተንከፎም ሰብ የለን። ክገርመኪ። ኤንወይ፣ እቲ መልእኽቲ ንዓኣቶም እዩ። ኣይትተንክፍዎም፣ ግደፍዎም። መሰል ኣለና። እዚኣ ሶሻል ሚድያ ዝሓፍተይ ስምዕኒ እሞ፣ እዚኣስ ይዓፅዉ ከለዉ እናደወሉ። ምትዕርራይ እምበር ምሻላ። ዝዕረ ኣይኮነን። ዘይሽመይ እንዳሃበኒ፣ ዘይሽመይ ዘይናትና እንዳሃቡና ሲ ገንዘብ ሂብና ኢና እሞ በቃ ስቕ በሉ፣ ኣይትዛረቡ፣ ጎስጓስ ኣይተካይዱ፣ ሕሉፍ ኣይትዛረቡ፣ ዘሎ ሕጂ ኩናት ከምኡ ከም ኢሎምና። ቤሲክሊ ሲ በቃ ሂብና ኢና፣ ኣፍኩም ሓዙ። ኖ፣ ሂብኩም ኢኹም፣ ታንክ ዩ ኢልናኩም ኢና። ክነካይዶ ዘለና መስርሕ ግን ክነካይዶ ኢና፣ ክንቅፅለሉ ኢና። እንታይ እሞ እዚ እንታይ ገበን ኣለዎ እዚ? ኣይ፣ እዚ ሳነ ይቅበሉኒ። ኣብ ኩሉ ጌጋ ይጋጥም፣ ግን ምሻላ ምውሕሓጥ ኩሉ ግዜ ሲ ኣብ ቃልሲ ምውዳቕ፣ ምትሳእ፣ ምድካም፣ ሓንሳ ክኾልፈኪ። ከምኡ ኢልክዮ ደሞ ንሰልጠነ ደዊልኪ፣ ዘይሽመይ ክበኒ ከሎ፣ ስእለይ እናዘርግሐ፣ ዘይናተይ ነገር ክበኒ ከሎ፣ ቅድም ሰልጠነ እሞ ትዛረብዮ፣ ሽዑ ንዓይ ትዛረብኒ ነይረ። ኩኑ ህዝበይ ስለ ዝተማዛበለኒ እየ ወፂአ ተዛሪበ። ድሕሪ ሕጂ ደዛረብ የብለይ፣ ኣብ ከምኡ ዘእቱ የብለይ። ኣብ ከምዚ ለኽባጣት እንድሕር ኮንኩም ተጋሩ፣ ፅግዕተኛታት፣ ጫማ ናይ ሰብ ክትልሕሱ ትውዕሉ ተኮይንኩም፣ ኣነ ጓል ብርሃነ ሞት ዘይሕሸኒ። ሰብ ስለ ገንዘብ ስለ ዝሃበኒ ሰብ ኣፈይ ክሓትመኒ፣ እዚ እኮ ሶሻል ሚድያ እኳ እዩ። እሞ ኸ ኣብ ገዛ ሚድያ ናተይ፣ ኣብ ናይ ትግራዋይ ሚድያ ከይደ ክፅረፍ ከም ሓንቲ ትግራወይቲ፣ ዋይ ስራሕ ምስኣን። ንስድራይ ባዕለይ ኣለኹሎም፣ ኣብ ዘመድ ኣዝማደይ ባዕለይ ኣለኹሎም። ነቶም ሓደ ሓደ ከማን ምስ ስድራይ ኮይነ ዝሕገዝ ጥሙይ እንተሎ፣ ዝተሸገረ እንተሎ፣ ሓግዘለይ እናበልኩ ነቦይ ንፈጣሪ ምእንታ ክበኒ፣ ክሕግዝ እየ ብውሽጢ ውሽጢ ንቤተሰበይ። ከምዚ ለቋሙስ ተኾይንኩም ተጋሩ፣ ስራሕ ስኢነ ምሳኻትኩም ክቐርብ ኣይኮንኩን፣ እንታይ ገድሽኒ። ሓደ ሓደ ፅርይ ዝበሉ ከማን ኤርትራውያን ኣለዉ፣ ሰጥ ንሰጥ ኢሎም ፊት ንፊት ዝጋጠሙ። ኤርትራዊ ለዘይዘይ ኣይፈቱ፣ ከምዚ ለመጭመጭ ኣይፈቱ፣ ፊት ንፊት እዩ። ኣነ ኸዓ እዚ ፊት ንፊት ካብኦም እየ ተማሂረዮ። ፊት ንፊት እዩ፣ እቶም ሓቀኛ ኤርትራውያን። እቶም ለቋምስ ተጋሩ ከድኩም ጫማ ናይ ሰልጠነ ኣይኮነን፣ መዓኮሩ ከድኩም ሰዓሞ። ጓል ብርሃነ ቅንጥብ ተበልኩ ናይ ማንም እግረይ ልሕስ፣ ናይ ማንም መዓኮር ኣይስዕም፣ ኣይሰዓዕም። ገበን ተሎ ከቃልሐ፣ ፅቡቕ ነገር ተሎ ከቃልሐ፣ እቲ ዝን ትግራዋይ ምንቃሕ ዶ፣ ትግራዋይ ንቃሕ ዶ፣ ከይሓርኡልካ ዶ ገለ ዝብል ግን ኣይነቅሕ ኣይነቃቅሕ። ኣብ ገፅኩም ምስ ሓርኡልኩም ሽዑ ባዕልኹም ኣርክብሉ ኺዱ። ደቂ ኮለ ገዛይ ከዓ ካባኹም ንላዕሊ እዮም ንዓይ ዝቐርቡኒ። ኣነ ጓል ደብ እየ፣ ጓል ዓጋመ፣ ጓል ዓዲግራት እየ። በቲ ጫፍ እንተኾንኩ ከዓ ጓል ዓድዋ እየ ኣነ። ስለዚ ከምዚ በቃ ንሕና ዶቢና ኣኮለ ገዛይ ዕልል ንበል፣ ምስ ኣኮለ ገዛይ ንሕቆፎም። ኣኮለ ገዛይ ማንነቶም ይፈልጡ እዮም። ኣይትቀባጠሩ ተጋሩ፣ ተሕፍሩና፣ ተዋርዱና ኣለኹም። እቶም ትልሕሱ ዘለኹም ኣሕፊርኩምና። ኣኮለ ገዛይ ጀጋኑ እዮም፣ ይፈልጥዎ እዮም ማንነቶም። በቃ ብሓይሊ ብሓይሊ ሲ ደቂ ኣከለ መዓረይ፣ ደቂ ኣከለ ሽኮረይ፣ ዋይ ደቂ ኣከለ ቅድሚ ሰበይ ኣነ መዓረይ ሽኮረይ ኢለዮም። ግጥሚ ከማን ገጢመሎም፣ ሓደ መዓልቲ እዚ ገጢመሎም። እቶም ፅኑዓት ዝኾኑ ደቂ ኣከለ ቦታኦም ይፈልጡ እዮም። ኣይትለማመፃ ተጋሩ፣ ኣይትለማመፃ፣ ኣይተሕፍራና። ገንዘብ በቃ ብሓይሊ 10 ግዜ ሞቶም ንሕቆፎም እንዶ ንሕዘሎም፣ ኪዲ ሕዘልዮም። ማሕዘል ገዚእኻ ካብ ዓዲ ምፂኺ ኪዲ ሕዘልዮም። ኪዲ ሕዘልኣ ሩሩ በልኦም፣ ኪዲ ሕዘልኦም ከድክን። ኣይሓዝንን ንፈጣሪ ኢሎም ዝገበርዎ ታንክ ዩ ብሎም። ደቂ ኣከለ ከዓ ድግድግታዎም ዓጢቖም ድዮም ውንዛፎም ተወንዚፎም ድዮም ንህዝቢ ትግራይ ዝገበሮ ባዕሎም ይፈልጡ። ሓደ ወዲ ኣከለ ገዛይ ወፂ ሓዙኒ ልቐቁኒ ዝበለ ዘየለ የለን። እሶም ይሕግዙ፣ ኣብ እስራኤል ኮይኖም ሰሪሖም ይሕግዙ፣ ኣብ ገለ ዓዲ ኮይኖም ይሕግዙ። መትከል ዘለዎም ፅኑዓት ሕብረተሰብ እዮም። ምስኣቶም ንዓይ ደበይ እዮም፣ ፀዊዐዮም ዝሰምዑን ሕብረተሰብ እዮም። ብሓይሊ ሲ በቃ ከምዚ ንግበር። ፅግዕተኛነት ተርእያ ኣለኽን ተጋሩ። እቶም ኣወዳት ዋላ ኣወዳት ኣለኹም፣ ማራ ተሕፍሩና ኣለኹም። ማራ ብጣዕሚ ልሓስሓስ ኤርትራዊ ይፈቱን እዩ። ኣይትልሓስዎ ንኤርትራዊ ክነግረካ፣ ኣይትልሓስዎ። ተደይኮነ ማራ ምቅብጣር ምስ ኣላመድኩሞ ድሕሪ ገለ ክትብሎ ምስ ጀመርኩም TMH ከይዱ ክበኽየልኩም እዩ። ኛር ከም ሰልጠነ፣ ኛር ከም ሰልጠነ ከይድካ ኣሽሙር ጌርካ በሎ ደርብዮ ኢልካ እዩ ቃላት። ስለዚ ኣነ ፊት ንፊት እየ ዝፈቱ። ተደሊኹም ፍተውኒ፣ ተደሊኹም ጽልኡኒ፣ ንዓይ ምንም ነገር ኣይምልከተንን እዩ። ትግራወይ ስለ ዝኾንካ እስኻ ወይ ትግራወይቲ ስለ ዝኾንኪ ንኤርትራውያን ከማን ኣነ ሕቖ ሂበዮም ከይደ። ምስኦም ተወሊደ ዝዓበኹ ስለ ሕቖኦም ዝሃቡኒ ተመሊሰ ከይደ ኣይለመንክዎምን። ኣነ ክነግረኩም ኣይትዛረቢ ስለ ትግራይ፣ ክርስትያን ኢኺ፣ ገዛ ዓፂኺ ጸሊም ሰሉን ኪድ ኪድ ምስ ስለ ትግራይ ትዛረቢ ክንውግዘኪ ኢና ኢሎም ኣባሪሮምኒ። ወግዙኒ ኣባርሩኒ ኸኣ ኢለዮም ኣነ። ፋይለይ ሒዘ ሳንጣ ሒዘ ዝኸድኩ ሰብ እየ ኣነ ክነግረክን። ስለዚ ኣነ ከምዚ ኣይደራደርን እየ ኣነ። ብዝሓመንኩሉ ነገር ኣይደራደርን እየ። ክደራደር ከኣ ድሌት የብለይን እየ። እዚ ለሓስሓስ ግን ኣይናተይን እዩ፣ ኣይገብሮን እየ ኣነ። በቃ ደፋር ተባዕ ሰብ እየ ኣነ። ስለዚ ብሓይልስ ደቂ ኣከለ ሓወይ ንዓ በዚ ኹን በዚ ኹን ኣይደልን እዩ። ወዲ ኣከለ ገዛይ ሩሩ ክትብልዮ ሓዚልኪ። ሰብኣይ ሙሉእ እንታይ ክገብረ እዩ ሩሩ ክትብል? እሉሉ ንበሎም፣ ንሕቆፎም፣ ንሕዘሎም ገለ ንመትከሎም እዮም ዝቃለሱ ዘለዉ። ኣስኩቲ ንመትከሉ ንዝቃለስ ሰብ ሄለን ከዓ ደሓን ኩኒ ኺዲ ሎቕማፅ ከይድኪ ንስኺ እውን ጫማ ናይ ሰልጠነ ሰዓሚ። ጓል ብርሃነ ጫማ ምስዓም ኣይፈቱን እየ። ኣይብርሃንን እዩ ንዓይ ከምኡታት ነገር ኣይብርሃንን። ኣይቀባጠር ኣይመፃደቕ። ካብ ድሕሪ ሕጂ ንማንም ኣይኮነን ዶ ንዓኻትኩም ተጋሩ ንዓይ ተንኪፍኩም ንሓፂበ ከስጥሐኩም ኤርትራውያን ከማን ምስኦም ዓብየ።